ስለዚ ደው ኢልና እስከ ቃል ኣምላኽ ክነንብብ ኢና። ናይ ብሓቂ ከምኡ ይብሉ ኣለዉ። ንዓና እኮ ኩሉ ጥዕና እዩ፣ ጎይታ ይባረኽ። ብምሕረት ኣምላኽ ስለ ንነብር ኩሉ ጥዕና እዩ። ደው ምባል ዝያዳ ግን ጥዕና እዩ ይብልዎ ስለ ዘለዉ፣ ደሓን ንሕጂ ወሲድናዮ ኣለና፣ ጎይታ ይባረኽ። እስኪ ተዓሚትና ኣእዳውና ሓፍ ኣቢልና እስከ ንእሽተይ ጥቕሲ ክንበልኩም እየ እሞ፣ እቲ ክፍሊ ኩሉ ንስኻትኩም ባዕልኻትኩም ትፈልጥዎ ኢኹም። ምናልባት ሎማዓንቲ ፍልይ ዝበለ ገይረ ጎይታ ኣብ ልበይ ዘሎ ከካፍለኩም እየ፣ ኣብ ልበይ መሊኡ ዘሎ ከካፍለኩም እየ። ርግጸኛ እየ እግዚኣብሄር ሎሚ እውን ኣምላኽ ነፍሲ ወከፍና ዕላማ ከም ዘለዎ፣ ኣምላኽ ንዓኻ ንዓኺ ዝኸውን መልእኽቲ ኣለዎ፣ ንዓይ ዝኸውን መልእኽቲ ኣለዎ እግዚኣብሄር። እግዚኣብሄር ንኸንቱ ኣይእክበናን እዩ። ኣምላኽ ካብ ቤትካ ካብ ቤትኪ ከምጽኣኪ ከሎ እግዚኣብሄር ዕላማ ኣለዎ። ስለዚ ሎማዓንቲ እግዚኣብሄር ከጸናንዓና፣ ከበርትዓና፣ ከተንስኣና፣ ኣጆኹም ክብለና፣ ጸላእትና ከውድቕ ኣኪብና ኣሎ። ከምኡ ኣብ ርሑቕ ዘለዉ እቲ ቃል ቃሉ ልኢኹ ፈወሶም እዩ ዝብል ቃል ኣምላኽ። ካብ ጉድጓዶም ድማ ኣናገፎም ስለ ዝብል፣ ጎዳጉድና ሎማዓንቲ ቃል ኣምላኽ ክደፍኖ እዩ። እስኪ እግዚኣብሄር ቃሉ ክልእኸልና እዩ። ናዘንብቦ ሎማዓንቲ ክፍሊ ካብ ዘፍጥረት 24 እዩ። ምናልባት ዘፍጥረት ክነጽንዕ ከለና ዝተማሃርናዮ ከም ዘለዎ ከሎ ሕዝዎ፣ ሎማዓንቲ ፍልይ ዝበለ ገይረ ክገልጾ ስለ ዝኾንኩ፣ እተማሃርናዮ መጽሓፍ ቅዱስ ክነጽንዕ ከለና ኩላህና ከም ዘለዎ ከሎ ንሱ ሎማዓንቲ ፍልይ ዝበለ ገይረ ክርእዮ ክፍትን እየ። ኣብርሃም ከኣ ነዊሕ ዕድመ ዝገበረ ኣረጊት ነበረ። እግዚኣብሄር ድማ ንኣብርሃም ብኹሉ ባሪኽዎ ነበረ። ኣብርሃም ከኣ ነቲ ኣረጊት ግዙእ ቤቱ፣ ኣዛዝ ኩሉ ገንዘቡ፣ በጃኻ ኢድካ ኣብ ትሕቲ ሰለፈይ ኣንብር፣ ካብ ኣዋልድ እዞም ኣነ ኣብ ማእከሎም ዝነብር ዘለኹ ከነኣናውያን ንወደይ ሰበይቲ ከይተተኣታትዎ ብእግዚኣብሄር ኣምላኽ ሰማይን ኣምላኽ ምድርን እምሕለካ ኣለኹ። ናብ ሃገረይን ናብ ዓሌተይን ኬድካ ደኣ ንወደይ ይስሓቅ ሰበይቲ ኣምጽኣሉ በሎ። እቲ ግዙእ ከኣ፣ ምናልባሽ እታ ሰበይቲ ናብዛ ሃገር ደድሕረይ ክትስዕብ እንተዘይፈተወትከ፣ ንወድኻ ናብታ ንስኻ ዝወጻእካላ ሃገር ዶ ብግዲ ክመልሶ እየ በሎ። ኣብርሃም ድማ፣ ንወደይ ናብኣ ከይትመልሶ ተጠንቀቕ። እቲ ካብ ቤት ኣቦይን ካብታ እተወለድኩላ ሃገርን ዘውጽኣኒ እግዚኣብሄር ኣምላኽ ሰማይ፣ ንሱ ኸኣ፣ እዛ ምድሪ እዚኣ ንዘርእኻ ክህበካ እየ ኢሉ እተዛረበንን ዝመሓለለይን፣ ንሱ መልኣኹ ቀቅድሜኻ ክልእኽ እዩ እሞ፣ ካብኡ ንወደይ ሰበይቲ ከተምጽኣሉ ኢኻ። እታ ሰበይቲ ደድሕሬኻ ክትስዕብ እንተ ዘይፈተወት ግና፣ ንስኻ ካብዛ ማሕላይ ንጹህ ኢኻ። ሓንትስ ንወደይ ደኣ ናብኡ ኣይትምለሶ በሎ። እቲ ግዙእ ድማ ኣብ ትሕቲ ሰለፍ ጎይታኡ ኣብርሃም ኣንበረ። ከምዚ ነገር ገይሩ ኸኣ መሓለሉ። እስኪ እግዚኣብሄር እስኪ ቃሉ ካብዚ ክዛረበና እዩ ሎማዓንቲ። መጽሓፍ ቅዱስ ክነጽንዖ ከለና ዘፍጥረት ገሌኻትኩም ምናልባት መብዛሕትና ተማሃርናዮ ንኸውን። ንሱ ከም ዘለዎ ኣብ ልብኹም ዕቆርዎ። ሎማዓንቲ ፍልይ ዝበለ ገይረ እግዚኣብሄር ኣብ ልበይ ዘሎ ነገር ከካፍለኩም፣ ዝመልአ ነገር ከም ዘለዎ ንዑ ከካፍለኩም መሪጸ ኣለኹ። ጎይታ፣ ስለዚ ምሸት ነመስግነካ ኣለና። ነፍሲ ወከፍና ዝኣከብካና ንስኻ ኢኻ። ኣእጋርና ዘጽናዕካዮ ንስኻ ኢኻ። ሳላ ሓለዋኻ፣ ሳላ ምሕረትካ፣ ሳላ ጸጋኻ ተኣኪብና ኣለና እሞ እግዚኣብሄር ነመስግነካ ኣለና። እግዚኣብሄር ኣብ ኩሉ ዘመንና እናሓለኻ እናጓሰኻ፣ እግዚኣብሄር ርእስኻ ኣብ ህይወትናን ኣብ ዘመንናን ብዘይ ምስክርነት ዘይተሓደገ ኣምላኽና፣ ሕጂ እውን እግዚኣብሄር ብቃልካ ክትራኸበና፣ ቃልካ ክትልእኸልና ዝኣከብካና እግዚኣብሄር፣ የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ተስፋና ንስኻ ኢኻ። ቃልካ ለኣኸልና እሞ እግዚኣብሄር ካብ ጎዳጉድና ኣውፅኣና። ሎሚ እግዚኣብሄር ተስፋ ንዘድልዮ ተስፋ፣ ፈውሲ ንዘድልዮ ፈውሲ፣ ሓይሊ ንዘድልዮ ሓይሊ፣ ምንጋፍ ንዘድልዮ ምንጋፍ፣ ምትንሳእ ንዘድልዮ ምትንሳእ፣ ምዝናን ንዘድልዮ ምዝናን፣ ፈውሲ ንዘድልዮ ፈውሲ ክትኮነልና ኦ እግዚኣብሄር፣ ንቃልካ ሎማዓንቲ ኣብ ማእኸልና ክትገልጾ፣ ቃልካን መንፈስ ቃልካን ክትልእኸልና ኦ እግዚኣብሄር ንጽዋዓካ ኣለና። ኦ እግዚኣብሄር ንስኻ ምስ ቃልካ ውጻእ። ንቃልካ ሓለፋ ስምካ ዕቢኻዮ ኢኻ እሞ እግዚኣብሄር ንቃልካ ኣብ ማእኸልና ከስልጥ ከቕንዕ እግዚኣብሄር ንስኻ ኣቐድሞ። ኦ እግዚኣብሄር መንፈስካ እውን ገና ክንጅምር ከለና ኣብ ጸሎት እግዚኣብሄር እዚ ቦታ እዚ ወሪስዎ እዩ እሞ ንቃልካ ድማ እግዚኣብሄር እናሓለፈ ንቃልካ ህያው ክገብሮ ብኢየሱስ ክርስቶስ ህያው ስም እግዚኣብሄር መንፈስካ እውን ለኣኸልና። እቲ ኣብ ማእኸልና ዘሎ መንፈስካ እግዚኣብሔር ብዘይ ገለ ደረት ኣብ ማእኸልና ይስራሕ። እግዚኣብሔር እናተንከፈና፣ ልባትና እግዚኣብሔር ክስበር ዝግብኦ እናሰበረ፣ ክዝነን ዝግብኦ እናዘነነ፣ ክርታዕ ዝግብኦ እናረትዐ ኣብ ማእኸልና ክዘውር እግዚኣብሔር። ንስኻ ኣምላኽ ድንቂ ኢኻ እሞ፣ ኣምላኽ ድንቂ ዝኾንካ እግዚኣብሔር፣ ድንቅን ተኣምራት እናገበርካ እግዚኣብሔር ኣብ ማእኸልና ክትመላለስ ንጽዋዓካ ኣለና። ዘይተሕፍር ኣምላኽ ስለ ዝኾንካ እግዚኣብሔር፣ ምስ ዝጽውዑኻ ትምልስ፣ ገና እኳ ከይጸዋዕናካ ከለኻ እግዚኣብሔር ኣለኹ ትብል ኣምላኽ ኢኻ እሞ እግዚኣብሔር፣ ስለ ህላውነትካ ተመስገን፣ ስለ ግብሪ ሓይልኻ ተመስገን እግዚኣብሔር፣ ስለቲ ምጽንናዕኻ ተመስገን፣ ስለ ቃልካ ተመስገን። እንምክሓሉ ኣለና ንብሎ ኩሉ ካብኡን ካባኻን ዝኾነ እግዚኣብሔር፣ ካብኡን ናብኡን ንዕኡን ዝኾነ በይንኻ ኢኻ እሞ እግዚኣብሔር፣ በይንኻ ነምልኸካ ኣለና፣ በይንኻ ነመስግነካ ኣለና፣ በይንኻ ክብሪ ንህበካ ኣለና። በተፍቅሮ ወድኻ ስም የሱስ ክርስቶስ ንጽሊ። ኣሜን። ጎይታ ዶ ክብሪ ንሃቦ? ክብሪ ይግብኦ እዩ። ጎይታ ይባረኽ። ክብሪ ንኣምላኽ ይኹን። እንኳዕ ደሓን መጻኹም። ዘፍጥረት ክንመሃር ከለና ምናልባት በዓል ዮናስ ኣብቲ ድሕሪት ከድኩም ኣብቲ ኮምፒውተር ትረኽብዎ ኢኹም መስለኒ እሞ፣ እንተ ደኣ ኣቐሚጥኩሞ ኣብዚ ቅድሜና እቲ ጽሑፍ ንኹላህና ክሕግዘና ምእንቲ። ጎይታ ይባረኽ። እሺ፣ እግዚኣብሔር ይመስገን። ዘፍጥረት ክንመሃር ከለና መብዛሕትኹም ተማሂርኩም ትኾኑ። ተማሃርናዮ ትምህርቲ ኣሎ፣ ንሱ ከም ዘለዎ ሓንሳብ ኣብ ጎንኹም ኣቐምጥዎ እሞ፣ ሎማዓንቲ እዚ ክፍሊ እዚ ብኻልእ ገይረ ክሪኦ ክፍትን እየ። ናይ ሎማዓንቲ ኣርእስተይ ኣእምሮ ዝሓልፍ ፍቕሪ ኣምላኽ ዝብል እዩ። ኢንፋክት ዘገርም ፍቕሪ ኣምላኽ ነፍሲ ወከፍና ሎማዓንቲ እግዚኣብሔር ክገርመና እዩ። ኣምላኽ ክሳብ ክንደይ ከም ዘፍቀረና፣ ክሳብ ክንደይ ንሱ ከም ዝደልየና ሎማዓንቲ እግዚኣብሔር ኣብ ልበይ ዘሎ ኣነ ዝሓስቦ ዝቐነኹ ንዕኡ ከካፍለኩም እየ። ልበይ ዝመልአ እሱ ስለ ዝኾነ። እምበኣር መጀመርያ ዝጠቐስክዎ ብዛዕባ ፍቕሪ ኣምላኽ እዩ። እቲ ቀንዲ ሓሳበይ ዘፍጥረት ምዕራፍ 24 ዘሎ ምዕራፍ ብምሉእ እዩ፣ ካብ 1 ስጋብ 67 እዩ። ነገር ግን መበገሲ ክኾነኒ ምእንቲ ሮሜ 5:8 ወሲደ ኣለኹ። ግናኸ ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እዩ እሞ፣ ኣምላኽ እታ ፍቕሩ ንኣና በዚ የርኢ ኣሎ ኢሉ። ሕጂ እንታይ እዩ ዝብል ዘሎ ጸሓፊ? ንሕና ጸላእቱ ከለና፣ ገና ርሑቓት ከለና፣ ኣብ መገዲ ዘየለና ከለና፣ ኣምላኽ ዘይደለናዮ ከለና እግዚኣብሔር ኣፍቂሩና ኢሉ። እና እግዚኣብሔር ንሕና ስለ ዝደለናዮ ኣይኮነን ኣፍቂርና፣ ንሕና ስለ ዘፍቀርናዮ ኣይኮነን ኣፍቂርና። ጸላእቱ ከለና፣ ርሑቓት ከለና፣ ካብኡ ዘየለና ከለና ኣብቲ መገዲ እግዚኣብሔር ኣፍቂሩና ይብል ኣሎ። ትሕት ኢሉ ኣብ ክንዲ ብጻዩ፣ ኣብ ክንዲ ፈታዊኡ ዝመውት ኣይምተሰኣነን ኢሉ። ኣብ ክንዲ ጸላኢኡ ዝመውት ግን ተሰሚዑ ተራእዩ ኣይፈልጥን እዩ። እና ፍቕሪ ኣምላኽ ንዓና ክሳብ ክንደይ ከም ዘፍቅረና፣ ክሳብ ክንደይ ከም ዝጸምኣና፣ ክሳብ ክንደይ ከም ዝጸምየና ብናይ እግዚኣብሔር ሳይድ ሎማዓንቲ ክንሪኣ ክንፍትን ኢና። ንሕና ክነፍቅሮ ይግብኣና እንዲ ብሓቂ እግዚኣብሔር ስለ ዘፍቀረና ክነፍቅሮ ይግብኣና እዩ። እቲ ናይ እግዚኣብሔር ፍቕሪ ክንብል ከለና እንታይ ማለት ምዃኑ ኣብቲ ቀንዲ ፍቕሪ፣ ብዛዕባ ፍቕሪ ንእሽተይ ክዛረብ፣ መሃልየ መሃልይ ምዕራፍ 7 ዘሎ እሞ ከንብበልኩም ፍቕሪ ከመይ ምዃና። ሰለሙን ክጽሕፍ ከሎ ከምዚ ኢሉ፣ ፍቕሪ ከም ሞት ሓያል እያ፣ ቅንኣታ ኸኣ ከም ሲኦል ብርቱዕ እዩ፣ ረስና ኸኣ ረስና ሓዊ፣ ሃልሃልታ እግዚኣብሔር እዩ እሞ፣ ከም ማሕተም ኣብ ልብኻ፣ ከም ማሕተማ ኣብ ቅልጽምካ ኣንብረኒ። ንፍቕርስ ብዙሕ ማያት እኳ ከጥፍኣ ኣይክእልን፣ ወሓይዝ ከኣ ኣየስጥማን። ሰብሲ ምእንቲ ፍቕሪ ኢሉ ኩሉ ጥሪት ቤቱ ዝህብ እንተ ዝህሉ ኣዝዮም ምነዓቕዎ ነይሮም ኢሉ። ምናልባት እዚ ትግርኛ እዚ ከም ዘለዎ ሓንሳብ ሓንሳብ ክትርድኦ ይሽግረና እዩ እሞ ፓራፍሬዝ ገይረ እንታይ ማለት ምዃኑ፣ ብፍላይ እታ ታሕተወይቲ ክፍሊ ንዓኣ እያ ዘይትርዳእ ትመስል። ሰብሲ ምእንቲ ፍቕሪ ኢሉ ጥሪት ቤቱ ዝህብ እንተ ዝህሉ ኣዝዮም ምነዓቕዎ ነይሮም ክብል ከሎ እንታይ ማለት ይመስለኩም? ትግርኛና ምናልባት ክገልጾ ዝግብኣና፣ ብሕጂ እግዚኣብሔር ተረዲእና ክንገብሮ ዝግብኣና፣ ኣነ ንስኻትኩምን ሰባት ምእንቲ ብቐሊሉ እዚ ትግርኛ እዚ ክርድኦም ማለት እዩ። ሰብሲ ዝኾነ ሰብ ምእንቲ ፍቕሪ ኢሉ ዘለዎ ኩሉ ዋላ እንተሃበ ንፍቕሪ ኣይትከኣን እዩ ማለት እዩ። ፍቕሪ ልዕሊ ኩሉ ዘለና ብምሉኡ ካብኡ እትዓቢ እያ። ፍቕሪ ዝገርመኩም እንታይ ማለት እዩ? ኣነሲ ንፍቕሪ ክገዝኣ ኢሉሲ ጥሪቱ ብምሉኡ ዝህብ እንተሎ ኮይኑሲ ዝንዕቕዎ እዮም፣ ወይ ድማ ኣይብቑዕን እዩ፣ ዓሻ እዩ። ምኽንያቱ ፍቕሪ ካብኡ ትዓቢ፣ ካብ ዘለና ብምሉኡ ንብረት፣ ዘለና ገንዘብ ብምሉኡ ፍቕሪ ትዓቢ። ፍቕሪ ዝገርመኩም፣ ብዘለካ ብምሉኡ ክትገዝኣልካ ተፈቲንካ እውን ዓሻ ኢኻ። ምኽንያቱ ፍቕሪ ዘለካ ኩሉ እውን ክዕድጋ ዘይትኽእል ኣዝያ ዓባይ እያ እብል ኣሎ መጽሓፍ ቅዱስ። ፍቕሪ ኣምላኽ ኣሕዋተይ፣ ፍቕሪ ኣምላኽ ልዕሊ ኣእምሮና እዩ። ሎማዓንቲ ግን መንፈስ ቅዱስ እውን ኣብ ውሽጥና ክገልጸልና እዩ። ፍቕሪ ኣምላኽ ምስ ተረድኣልና ኢና ንክርስትና ንነብሮ። ፍቕሪ ኣምላኽ ምስ ተረድኣልና ኢና ንኣገልግሎት ነገልግሎ። ፍቕሪ ኣምላኽ ምስ ተረድኣልና ኢና ጉያ ንጎይ። ፍቕሪ ኣምላኽ ምስ ተረድኣልና ኢና ሽዑ ኢና ወንጌል ንሰብኽ። ፍቕሪ ኣምላኽ ምስ ተረድኣና ኢና ሓይሊ ዝስምዓና። ፍቕሪ ኣምላኽ ምስ ተረድኣና ኢና ሰላም ሓጎስን ዝስምዓና። ፍቕሪ ኣምላኽ ልዕሊ ኣእምሮና እዩ። ከመይ ምዃኑ ንእሽተይ ሎማዓንቲ ካብዚ ክፍሊ ዘንበብኩልኩም ዘፍጥረት ምዕራፍ 24 ብምሳሌያዊ ገይረ ክገልጾ ክፍትን እየ። ተማሃርናዮ ከም ዘለዎ ንዑ ሕዝዎ፣ ተማሃርናዮ። ዘፍጥረት ምዕራፍ 24 ክንመሃር ከለና ኩላህና ዝተማሃርናዮ ነገር ኣሎ። ሎማዓንቲ ግን ፍልይ ዝበለ ገይረ ከቕርቦ እየ። ስለዚ በዚ ሎማዓንቲ ከዓ ተወሳኺ ክኾነና እዩ። ምሳሌያዊ ገይረ ወይ ከዓ ፊገራቲቭ ገይረ ከቕርቦ እየ። ኣብዚ ምዕራፍ 24 ቅልጥፍ ምእንቲ ግዜ ቀልጢፈ ክውድእ ደልየ ኣለኹ፣ ንዓ ክላመድ ደልየ ኣለኹ። ኣብኡ ኣብርሃም ሸምጊሉ ከም ዝነበረ እና ኣረጊት ኮይኑ እግዚኣብሔር ብኩሉ ባሪኽዎ ምስ ሃብተመ ዘንበብክዎ ክፍሊ ማለት እዩ። ዳሕራይ ይብለና ንሓደ ኣረጊት ግዙእ ቤቱ ኣዛዚ ኩሉ ገንዘቡ ይብለና። ኣብ ቤቱ ዝነበረ ሓደ ሰብኣይ ኣዛዚ ኩሉ ገንዘቡ ዝነበረ ሓደ ሰብኣይ ይጽውዕ እሞ እንታይ ይብሎ? ንወደይ ይስሐቅ ኪድ እሞ ካብ ዓደይ ካብቲ ዝነበርክዎ ካብ ዓሌተይ ሰበይቲ ኣምጻኣሉ ክብሎ ጀሚሩ። ሕጂ ኪድ እሞ ኣምጻኣሉ ክብሎ ከሎ ግን ነዚ ሰብኣይ እዚ ስልጣን ሂብዎ፣ ገንዘብ ሂብዎ፣ ሓይሊ ሂብዎ፣ ምስኡ እውን ዘለዎ ዘድልዮ ብምሉኡ ሂቡ ልኢኽዎ። እዚ ሰብኣይ እዚ ባሮቱን ሒዙ ከይዱ ክኸውን ይኽእል እዩ። ብዙሕ ወርቅን ብሩርን ሒዙ ከም ዝኸደ ካብ ጽሑፍ ንሪኦ፣ ብዙሕ ንብረት ሒዙ ከይዱ ብለና። እምበኣር እዚ ሰብኣይ እዚ ክኸይድ ከሎ ከምቲ ጽሑፍ ንሪኦ ናይ ገዛ ርእሱ ዝኾነ ተልእኾ የብሉን። እዚ ሰብኣይ እዚ ተላእኾ እንታይ እዩ? ኣብርሃም ዝበሃል ወይ ከዓ ኣቦኡ ንይስሐቅ ልኢኽዎ ክልእኾ ከሎ ከዓ ብትኽክል እንታይ ክገብር ከም ዘለዎ መምርሒ ሂብዎ፣ ካብኣ ክወፅእ ንየማን ወይ ድማ ንፀጋም ከግልስ ኣይክእልን እዩ። ስለዚ ብዝተባህሎ መገዲ እናኸደ ንሰበይቲ ከምፅኣሉ ንይስሐቅ ክኸይድ ጀሚሩ። ኣብኡ ካልእ እንሪኦ መን እዩ? ይስሐቅ ዝበሃል ወዲ ኣብርሃም ኣሎ። ይስሐቅ ድማ ንሱ ድማ ወዲ ኣብርሃም እዩ። ንሱ ከዓ ምስ ኣብርሃም ኣብኡ ኣብቲ ቤት ኮፍ ኢሉ ተቐሚጡ፣ እሱ ድማ ሃዲኡ መርዓት ክትመጾ ይጽበ ኣሎ። መርዓት ክትመጽእ ይጽበ ኣሎ። ሰበይቲ ከምጻሉ ክኸይድ እዩ። ንሱ ድማ ምንም ኣይሓስብን እዩ፣ ኣቦኡ ሓሲብሉ ኣሎ። ስለዚ ንሱ ድማ ሃዲኡ ተቐሚጡ እንሪኦ። ኣብኡ ራብዒቲ ኣካል ንሪኣ፣ ርብቃ ትበሃል ወይ ድማ እዛ ትመጽእ ሰበይቲ ንሳ እያ። ንሳ ድማ ኣብ ዓዳ ኣብቲ ገዝኣ እንዳቦኣ ከም ቀደማ ትነብር ኣላ፣ ናብራኣ ትነብር ኣላ። ንግሆ ይነግህ ይመሲ፣ ምንም ትፈልጦ ነገር የብላን። ናይ እግዚኣብሔር ሓሳብ ናብኣ ትፈልጦ ነገር የብላን፣ ግን ሱቕ ኢላ ትነብር ኣላ። እምበኣር ሎማዓንቲ ሕፅር ኣቢለ እዞም ኣርባዕተ ፐርሶናሊቲስ ወይ ድማ ኣብርሃምን ይስሐቅን እዚ ኣረጊት ግዙእ ቤቱ ወይ ድማ ኣዛዚ ቤቱ ኢልዎ ዘሎ ኩሉ ገንዘቡ፣ ሳልሳይ ራብዓይ ድማ ርብቃ፣ ብዛዕባ ኣርባዕቲኦም ገይረ ፍቕሪ ኣምላኽ ከመይ ምዃኑ፣ ኣምላኽ ከመይ ዝበለ ነገር ከም ዝገበረ፣ ኣብ ህይወትና እንታይ ምዃኑ እግዚኣብሔር ሕልፍ ዝበለ ነገር ሎማዓንቲ እስኪ ጎይታ ንእሸይ ትመስል ኣብ ህይወትና ግን ዘቀጻጽለና ነገር እግዚኣብሔር ክምህረና እዩ። ክብሪ ንኣምላኽ ይኹን። እምበኣር ይስሐቅ ኮፍ ኢሉ ሃዲኡ እናጸበየ ከሎ መን እዩ ዝኸይድ ዘሎ? እዚ ስእላዊ ምሳሌ ከምቲ ዝበልኩም ዓንተወይ ሕጂ ዝጥቀመሉ እንተ ደኣ ዘፍጥረት ምዕራፍ 3 ኸይድና እንታይ ኢና ንርኢ? እግዚኣብሔር ድማ ንኣዳም ደበሎ ገይሩ ከደኖ። እዚ ደበሎ እዚ እንታይ እዩ ዘመልክተና እንተ ደኣ ኢልና፣ ሓደ መዓልቲ ኣዳም ብደም ወይ ድማ ብትንሳኤ ሓደ ሓደ ተሓሪዱ ዘድሕኖ ከም ዘሎ ምልክት እዩ። ወይ ገንሸል ተሓሪዱ ክኸውን ኣለዎ። ገንሸል ሓሪዱ እግዚኣብሔር ኣብ ክንዲ ኣዳም ከም ዝመውት ወይ ድማ ሓደ መዓልቲ ዝመውት ከም ዘሎ፣ መስዋእቲ ከም ዘሎ እሞ ፍጹም ምድሓን ከም ዝህቦ ንኣዳም ምልክት ሂብዎ ነይሩ እግዚኣብሔር። ብድሕሪኡ እውን እንድሕር ከይድና መጽሓፍ ቅዱስ ኢየሱስ ክርስቶስ ክዛረብ ከሎ ሓደ መዓልቲ ከምዚ ኢሉ፣ ናይ ዘለኣለም ህይወት በተን ጽሑፋት ትረኽቡ እናመሰለኩምሲ ትምርምርወን ኣለኹም፣ ንሳተን ከኣ ብዛዕባየን ዝምስክራ ኢሉ። ኣሕዋተይ፣ ካብ ዘፍጥረት ክሳብ ራእይ ዮሃንስ መጽሓፍ ቅዱስና የሱስ፣ የሱስ፣ ብየሱስ ይጅመር፣ ብየሱስ ድማ ይውዳእ። ኢንፋክት፣ የዒንትኻ እንድሕር ተኸፊቱ፣ ኩሉ ጥቕሲ ናይ መጽሓፍ ቅዱስ የሱስ ክርስቶስ እዩ ዝብል። ካልእ ምንም ትሕዝቶ የብሉን። ብዛዕባ ክርስቶስ የሱስ ጥራይ እዩ ዝምስክር። እምበኣር ኣብ ዘፍጥረት መጽሓፍ ቅዱስና እቲ ነተመን ርእሱ ዝጭፍልቕ ወድታ ሰበይቲ ኮይኑ ብደበሎ ዝተሓርደ ኮይኑ ኣብቲ መጀመርያ ክፍሊ ተገሊጹ ንርእዮ። እምበኣር ኣብቲ ታሕተዋይ ትሕት ኢልና ክንሪኦ ከለና ድማ ኣብ ምዕራፍ 22 ድማ እግዚኣብሔር ንኣብርሃም ሓደ መዓልቲ መጺኡ ከምዚ ኢልዎ፣ እምበኣር እቲ ትፈትዎ ሓደ ወድኻ ይስሐቅ ውሰድ እሞ ናብ ምድሪ ሞርያ ኺድ፣ ኣብኣ ድማ ኣብ ሓንቲ ካብቲ ኣነ ዝነግረካ ኣኽራን ንዝሓርር መስዋእቲ ሰዋኣዮ በለ ብለና። ሕጂ እግዚኣብሔር ንኣብርሃም ንውሉድካ ወይ ድማ ንይስሐቅ ነቲ ሓደ ወድኻ ሰዋኣለይ ከም ዝበሎ መጽሓፍ ቅዱስ ይዛረበና። ደሓር ድማ ትሕት ኢሉ ኸዓ ንሱ ድማ እግዚኣብሔር ማለት እዩ፣ ነቲ ሓደ ውላድካ እኮ ካብ ዘይከላእካንስ ንእግዚኣብሔር ከም እትፈርህ ሕጂ ፈሊጠ ኣለኹ እሞ ኢድካ ኣብዚ ወዲ እዚ ኣይትዘርግሕ፣ ገለ እውን ኣይትግበሮ በለ ብለና። ሕጂ እግዚኣብሔር ንዕኡ ከም ዝፈርሆ ወይ ድማ ኢድካ ኣይትዘርግሓሉ ከይተቕርቦ ኢሉ ኣብ ክንድኡ ካልእ ድቤላ ከም ዝሃቦ መጽሓፍ ቅዱስና ይነግረና። እዚ ምሳሌ እዚ ብፍላይ ንኣይሁዳውያን እግዚኣብሔር ሓደ ስእላዊ መግለጺ ክህቦም ደልዩ። እግዚኣብሔር ነቲ ሓደ ወዱ፣ ኣሕዋተይ፣ እታ ሕቶ ከተንብባ ከለኻ ነቲ ሓደ ወዱ ሰዋኣለይ ክብሎ ከሎ እግዚኣብሔር እታ ሕቶ ንባዕላ ፈተና እያ። ዝገርመኩም፣ እታ ሕቶ ንባዕላ ዓባይ ሕቶ እያ። እቲ ዝገርም ግን እዚ ነገር እዚ ኣብርሃም ኣይገበሮን። እግዚኣብሔር ኣቦ ግን ነቲ ሓደ ወዱ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ ብለና። እምበኣር እንታይ ገይሩ? ኣብርሃም ክገብሮ ከም ክፈትኒ ናይ ብሓቂ ገይርዎ ድማ እዩ። እግዚኣብሔር እንታይ ኢልዎ? በል ደሓን ንስኻ ኣይትግበሮ ኢሉ፣ ግን ብምሳሌ ግን እግዚኣብሔር ባዕሉ ሓደ መዓልቲ ነቲ ሓደ ወዱ፣ ነቲ ዘፍቅሮ ወዱ ኣሕሊፉ ክሕረድ፣ ተሓሪድካስ ብደምካ ካብ ህዝቢ ኣሕዛብን ዓደካ ከም ተባህሎ ክሕረድ፣ ኣሕሊፉ ክመውት ከም ዝህቦ እግዚኣብሔር ንሱ ብሰሪ ገበና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ምእንቲ ሰላም ክንረክብ ድማ መቕጻዕቲ ኩሉ ናብኡ ወረደ። መጽሓፍ ቅዱስ ሓደ መዓልቲ የሱስ ክርስቶስ ወዲ ኣምላኽ ኣብ ክንዲ ኩሉ ሰብ ከም ዝመውት ምሳሌ ገይሩ፣ ብፍላይ ንእስራኤላውያን ምሳሌ ምዃኑ ገሊኦም ናይ መጽሓፍ ቅዱስ መጽናዕቲ ከጽንዑ ከለዉ፣ ኢንፋክት ገለ ሰባት ክርኢ ከለኹ እንታይ ይብሉ? ሳራ እኳ ክትወልድ ከላ ኣብ ዝተወደአ ግዜ እግዚኣብሔር ዝሃባ ሓደ መዓልቲ ዘይከኣል ዝመስል ገይሩ እግዚኣብሔር ንወዱ ንየሱስ ክርስቶስ እንሆ ድንግል ክትጠንስ ወዲ እውን ክትወልድ እያ ዝተባህለሉ፣ ንሱ ብርቱዕ መካር፣ መስፍን ሰላም፣ ኣቦ ዘለኣለም ዝተባህለሉ የሱስ ክርስቶስ ክመጽእ ምዃኑ ንዑ እውን ምልክት ነይሩ ይብሉ። ብዝኾነ ብፍላይ ግን እዚ ግን ምሳሌ የሱስ ክርስቶስ እግዚኣብሔር ኣቦ ንወዱ ሓደ መዓልቲ ኣሕሊፉ ከም ዝህቦ ምልክት ነይሩ። እምበኣር እዚ እግዚኣብሔር ኣቦ ሓደ መዓልቲ ኣብ ክንዲ ኩላህና ንወዱ ንየሱስ ክርስቶስ ከም ዝስውእ ምሳሌ ክገብር ከሎ እንታይ ማለት እዩ? እግዚኣብሔር ኣቦ ከም ኣብርሃም፣ ይስሐቅ ድማ ከም ወዲ ከም ክርስቶስ የሱስ ተመሲሎም ኣለዉ ማለት እዩ። በዚ ምሳሌ እዚ ንምዕራፍ 24 እንድሕር ርኢናዮ ሓደ ሚስጥር ንረክብ፣ ዘገርም ነገር ንረክብ። እዚ ክፍሊ እዚ መጽሓፍ ቅዱስ መጀመርያ እግዚኣብሔር እንታይ ኢሉ ኣሎ? ብዛዕባ እዚ ክዛረብ ከሎ ይስሐቅ ኣብ ክንዲ ክርስቶስ ወይ ድማ መጽሓፍ ቅዱስ ከምቲ ዝበልኩኹም ኩሉ ብደም ስለ ዝጸሪ መስዋእቲ ዝቐርብ ምእንቲ ስለ ሓጢኣት ምዃኑ እሞ ይስሐቅ መስዋእቲ ክኸውን ኣየድልዮን ነይሩ ወይ ድማ ንይስሐቅ ግደፍ ኢልዎ። ነገር ግን ካብ ይስሐቅ ዝዓቢ ኣጸቢቑ ናቱ ምሳሌ ዝኾነ ግን ወዲ ኣምላኽ የሱስ ክርስቶስ ሓደ መዓልቲ ኣብ መስቀል ክውዕል ምዃኑ ክመውት ምዃኑ የርኢ ኣሎ። እምበኣር ይስሐቅ ምሳሌ የሱስ ክርስቶስ እዩ። እምበኣር ኣብዚ እንተርኢና ኣርባዕተ ነገራት ኣርእየኩም ጸኒሐ። ኣብርሃም፣ ይስሐቅ፣ እቲ እሙን ባርያ ወይ ድማ ኣረጊት ባርያ ኣዛዚ ኩሉ ቤቱ፣ ራብዓይቲ ድማ ርብቃ ዝብል ኣርባዕተ ነገራት ከርእየኩም ጸኒሐ። እዞም ኣርባዕተ ነገራት እንተ ደኣ መሲላ ምሳሌኦም ብቓል ኣምላኽ ከም ዝበልኩም ተርኢናዮ፣ እግዚኣብሔር ኣቦ ናይ ኣብርሃም ምሳሌ ተኾይኑ፣ እንተ ደኣ ከም ዝበልናዮ ማለት በዛ ዝበልኩም ክፍሊ ዝተማሃርናዮ ከም ዘለዎ ከሎ ሒዝኩም ኣለኹም ብሩኻት፣ ናይ ቀደም የፍርሶ የለኹን። ካልኣይ ድማ ንወዲ ድማ ንይስሐቅ እንተ ደኣ ወኪልዎ፣ እዚ ኣዛዝ ቤቱ ድማ ሳልሳይ ዘሎ ድማ ንመንፈስ ቅዱስ እንተወኪሉ፣ እታ መርዓት ድማ ንቤተ ክርስቲያን እትውክል ትመስል። ሕጂ እግዚኣብሔር ኣምላኽና ስላሴ ዝኾነ ኣምላኽና ማለት እዩ። ኣቦን ወድን መንፈስ ቅዱስን፣ ደሓር ድማ ቤተ ክርስቲያን ትመስል። ሕጂ እግዚኣብሔር ኣቦ ሓደ ነገር ኣለዎ ዓላማ። ኣምላኽና ንወዱ ንየሱስ ክርስቶስ ኣብ የማኑ ምስ ኣቐመጦ፣ ጎይታይ ንጎይታይ ኢሉ ዳዊት ክንበ ከሎ፣ ንጸላእትኻ ኣብ ትሕቲ እግርኻ ክሳብ ዝገብሮምሲ ኣብ የማነይ ተቐመጥ። የሱስ ክርስቶስ ኣብ የማን ኣምላኽ ተቐሚጡ ከም ይስሐቅ ሃዲኡ መርዓቱ ክትመጽእ፣ ቤተ ክርስቲያን ክትለዓል ተሰሪሓ ክትመጽእ ይጽበያ ኣሎ። ዘድልየኒ እንታይ ምዃኑ፣ እግዚኣብሔር ልብኹም ከመይ ገይሩ ከም ዘለዓዕሎ፣ ሎማዓንቲ ውሽጠይ ከመይ ከም ዘሎ ክትርእይዎ ኢኹም። ምኽንያቱ እግዚኣብሔር ከመይ ፍቕሪ ከም ዘፍቀረና፣ ሕሉፍ ፍቕሪ፣ ኣእምሮ ዝሓልፍ ክብል ከሎ፣ ኣእምሮኻ ክቆጽሮ ዘይክእል ፍቕሪ እግዚኣብሔር ኣፍቂሩካ። ሓንሳብ ሓንሳብ ገለ ነገር ክጎድለና ከሎ፣ ኣብ ፈተና ክንህሉ ከለና፣ ጸላኢ እግዚኣብሔር ኣየፍቅረካን እዩ፣ እግዚኣብሔር የፍቅረካ እዩ። ፍሉይ ብዝኾነ ፍቕሪ፣ መለኮታዊ ፍቕሪ የፍቅረካ። ንጎይታ እስከ ክብሪ ሃብዎ። ነቲ ዘፍቀረና ኣብ ክንዳና እውን ዝሞተ የሱስ ክርስቶስ ክብሪ ይግብኦ እዩ ኣሕዋተይ። እምበኣር እዚ እስኪ እግዚኣብሔር ይመስገን። እምበኣር እግዚኣብሔር ኣቦ እንታይ ገይሩ መሰለኩም? ንማሕበሩ ንወዱ ከመርዕዋ እታ መርዓት ኢልዋ ኣሎ መጽሓፍ ቅዱስ፣ ኣነን ንስኻትኩምን ማለት እዩ። ቤተ ክርስቲያን ንወዱ ክትምርዖ ምእንቲ እዛ ሰበይቲ እዚኣ ናይ ኤፌሶን ጸሓፋይ እንታይ ኢልዋ ኣሎ? እታ ሰበይቲ እታ መርዓት ንሳ ማሕበሩ እያ፣ እቲ መርዓዊ ድማ ክርስቶስ ኢሉ። ሕጂ ኣብርሃም ወይ ድማ እግዚኣብሔር ኣቦ ንወዱ ንየሱስ ክርስቶስ መርዓት ከምጻሉ ምስ ደለየ፣ ነዚ መንፈስ ቅዱስ ናይ እግዚኣብሔር ኣቦ እንታይ ኢልዎ? ንዕኡ ልኢኽዎ ማለት እዩ። እምበኣር ክልእኾ ከሎ እንታይ ኢልዎ? ናብ ሃገረይ ናብ ዓሌተይ ኬድካ ንወደይ ይስሐቅ፣ ሕጂ ንወዱ ንየሱስ ክርስቶስ ኣምጻሉ፣ ሰበይቲ ኣምጻሉ። ኣብርሃም ድማ ንወደይ ከይትመልሶ ተጠንቀቕ። ኣብዚ ክፍሊ እዚ እግዚኣብሔር ኣቦ ንመንፈስ ቅዱስ ንሱ ኣቦ ክልእኸልኩም እዩ፣ መጸናንዒ ካልእ መንፈስ ክለኣኸኩም እዩ። ንሱ ምስ መጸ ንዓለም ብዛዕባ ሓጢኣታ ክረትዓ ይብለና። መጽሓፍ ቅዱስ ግን ዘገርም፣ ጎይታ ብዛዕባ መንፈስ ቅዱስ ክዛረብ ከሎ ከምዚ ኢሎ፣ እቲ መንፈስ ሓቂ ምስ መጸ ግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ እሞ፣ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ ኢልዎ። ኣሕዋተይ፣ እዚ ባርያ እዚ እንድሕር ርኢኹሞ፣ ኣብርሃም ቃላት ምስ ኣቐመጠሉ፣ ዳሕራይ ትሕት ኢልና ክንሪኦ ኢና። እዚ መልእኽቲ እዚ ሒዙ ናይ ገዛ ርእሱ ዝበሃል መልእኽቲ ይብሉን። ስለዚ ኣብርሃም ኩሉ ሃብቲ፣ ኩሉ ወርቂ ሂቡ፣ ኩሉ ሓይልን ስልጣንን ሂቡ ልኢኽዎ። መጽሓፍ ቅዱስና ንቤተ ክርስቲያን ከዳሉ፣ ንቤተ ክርስቲያን ከልዕል ምእንቲ ዝተላእኸ፣ ኣብ ግብረ ሃዋርያት ካልኣይ ምዕራፍ ብሓዊ ዝተገልጸ፣ ብንፋስ ዝተገልጸ፣ ትምህርትን ተኣምራትን እናገበረ ንማሕበሩ ሽዑ ጀሚሩ ሕጂ እውን ዝእክባ ዘሎ ናይ እግዚኣብሔር መንፈስ ቅዱስ፣ ናይ እግዚኣብሔር መንፈስ ቅዱስ። መንፈስ ቅዱስ ሎሚ ኣብ ማእከል ህዝቡ ኮይኑ ንቤተ ክርስቲያን ይእክብ ኣሎ። ተልእኾ ኣለዎ ኣብ ማእከልና መንፈስ ቅዱስ። ተልእኾኡ እንታይ ይመስለኩም? ዘዳልወና ዘሎ ንሱ፣ እቲ መርዓት ዘላቶስ ንሱ እንታይ እዩ? ንሱ መርዓዊ እዩ። መርዓዊ ኣብ ሰማያት ተዳልዩ ኣሎ። እታ መርዓት ገና ክትዳሎ ስለ ዘለዋ መንፈስ ቅዱስ ተላኢኹ መጺኡ። ክመጽእ ከሎ ግን ዘሎ ወርቅን ብሩርን ስልጣንን ሒዙ ክሸላልማ ከጸብቓ ዝኽእል ንማሕበሩ ኩሉ ሒዙ መጺኡ። መንፈስ ቅዱስ ኣብ ማእከል ህዝቡ ኣሎ። መሊእዎ ዘሎ ድማ ከምዚ ዝንብሎ 10 ኣግማል ይብለና ቃል ኣምላኽ። እተን ኣግማል ብወርቅን ብብሩርን ብብዙሕ ሃብትን መሊአን እየን ነይረን። እና ሎሚ መንፈስ ቅዱስ ኣብ ማእከል ህዝቡ ተላኢኹ መጺኡ ዘሎ ብዙሕ ናይ እግዚኣብሔር ሃብቲ፣ ናይ ሰማያት ክብሪ፣ ናይ ሰማያት ሓይልን ስልጣንን ሒዙ መንፈስ ቅዱስ ኣብ ማእከል ህዝቡ ኣሎ። እቲ ዝገርም መንፈስ ቅዱስ ዝብለና ቃል ኣምላኽ ካብ ርእሱ ኣይዛረብን እዩ። እቲ ዝሰምዖ ጥራይ እዩ ዝመጽእ። ወይ ድማ መንፈስ ቅዱስ እግዚኣብሔር ኣቦ ዝሃቦ። ጎይታ ኸኣ እንታይ ኢሉ ኣሎ ታሕቲ እንደገና? ንሱ ካባይ ክሰምዕን ናባኻትኩም ክወስድን እዩ። ካብ እግዚኣብሔር ኣቦን ካብ እግዚኣብሔር ወድን ዝመጸ መልእኽቲ ሒዙ መንፈስ ቅዱስ ኣብ ማእከል ህዝቢ እዩ። ቅዱሳን፣ እምበኣር ቤተ ክርስቲያን ከዳልዋ ነዛ መርዓት ንዓይን ንዓኻትኩምን፣ እቲ መርዓዊ ተዳልዩ ኣሎ፣ እታ መርዓት ግን ገና ስለ ዘላ ከዳልዋ ኩሉ ዘድልያ ሒዙ መንፈስ ቅዱስ ተላኢኹ መጺኡ ኣሎ። መጽሓፍ ቅዱስ እንታይ ይብለና? እዚ ባርያ እዚ ተላኢኹ ምስ መጸ ኣብ ሓደ ሩባ ጸሎት ጸልዩ ደው ምስ በለ፣ ተቐሚጡ እንታይ ክብል ጀሚሩ? ሎማዓንቲ ኣብዚ ማይ ክትወርድ እትመጽእ እሞ፣ ደሓር ድማ ማይ ኣስትይኒ ዝብላ እሞ፣ ማይ ንዓኻ ስተ፣ ነግማልካ ኸኣ ክህበን እትብለን ንሳ ሰይቲ ወዲ ጎይታይ ትኹን ኢሉ። ዝገርመኩም፣ ኣብዚ ክፍሊ እዚ እንድሕር ርኢኹሞ፣ ርብቃ በቲ እዋን እቲ ካብ ምስ ተወልደት ምስ ኣኸለት ንእሽያ ሒዛ ንግሆ ንግሆ ወይ ከዓ በቲ ዝግብኦ ግዜ ኩሉ መዓልቲ እያ ማይ ትወርድ ነይራ። ከም ልማዳ ኣብ ንግሆ ማይ ከየድልዮም እዩ፣ ስለዚ ማይ ክትወርድ ክትከይድ ኣለዋ። ዓድና ከምኡ እዩ ናይ ቀደም ኣብ ሃገረሰብ ተሪኢኹሞ ንግሆ ንግሆ ከይደን ማይ ይወርዳ እና ንግሆ ከይዳ ማይ ክትወርድ ኣለዋ። ኩሉ መዓልቲ ከም ልማዳ ትኸይድ። እዚ መዓልቲ እዚ እምበኣር ርብቃ ዝሓሰበቶ ነገር የብላን። ርብቃ ዝመደበቶ ነገር፣ ትፈልጦ ነገር የብላን። እግዚኣብሔር ግን ዝሓሰበላ ነገር ኣለዎ። ቅዱሳን ሕዙኒ፣ ርብቃ ኣይኮነትን ናብ እግዚኣብሔር ትመጽእ ዘላ፣ እግዚኣብሔር እዩ ናብ ርብቃ መጺኡ። ኣቱም ቅዱሳን ሕዙኒ፣ እግዚኣብሔር ናባኻትኩም መጺኡ፣ ናባይ መጺኡ እምበር ንሕና ናብ እግዚኣብሔር ኣይከድናን። ህዝቢ ኣምላኽ ሓንሳብ ሓንሳብ ይመስለና እዩ ናብ እግዚኣብሔር ዝኸድና። እግዚኣብሔር ደኣ ናባና መጺኡ እምበር ንሕና ናብ ኣምላኽ ኣይከድናን። ቅዱሳን፣ ጎይታ ክዛረብ ከሎ ሓደ መዓልቲ ከምዚ ኢልዎም፣ ኣነ ደኣ ሓሪኹኩም እምበር ንስኻትኩም ኣይሓረኹምንን። እግዚኣብሔር እዩ ሓሪና ኣሕዋተይ። ፍቕሪ ኣምላኽ እዛ ሰበይቲ እዚኣ ወይ እዛ ጓል እዚኣ፣ እዛ መርዓት እዚኣ፣ ኩሉ መዓልቲ እዛ ጎርዞ እዚኣ ኩሉ መዓልቲ ማይ ክትወርድ ከላ ንሳ ትፈልጦ ነገር ኣይነበራን። እግዚኣብሔር እዩ ተጸቢዋ። እግዚኣብሔር እዩ ኣብቲ ትኸዶ ቦታ ኣብኡ ጸኒሕዋ። ኣሕዋተይ፣ ንዓይ ንዓኻትኩምን ኣብ ድኻም ከለና፣ ኣብ ጸልማት ከለና፣ ኣብ ዝተፈላለየ ሓጢኣት ከለና ዝመጻና፣ ኣብ ጸልማት ዝመስል ኣብቲ ልማድና ከይተረፈ ዝመጸ ንሱ መንፈስ ቅዱስ ይበሃል። ብሓጢኣትና ዝረትዓና፣ ዝመለሰና፣ ኣብ ጸልማት ኮይንና እንኳ ደኣ ኣንጻሩ እናኸድና ከለና ከይፈለጥናዮ ዝፈልጠና ንሱ እዩ። ኣሕዋተይ፣ ጸዊዕና እምበር ኣይጸዋዕናዮን፣ ሓሪና እምበር ኣይሓረናዮን። ንሕና መን ምዃንና ሎማዓንቲ ኣሕዋተይ፣ ንሱ ኣእምሮ ዝሓልፍ ፍቕሪ ስለ ዘፍቀረና ንሱ ናባና መጺኡ። ቅዱሳን፣ እምበኣር እዛ ሰበይቲ እዚኣ ኩሉ መዓልቲ እያ ከም ልማዳ ትወርድ ነይራ ማይ። ዝሓለፈ እዋንሲ መጽሓፍ ቅዱስ ክነጽንዕ ከለና እንታይ ነንብብ ነይርና? ኣብ ሉቃስሲ ዘካርያስ ድማ ከም ልማዱሲ፣ ከም ልማድ እቶም ካህናትሲ ክዓጥን ኢሉ ኣተወ ብለና። ሕጂ ኩሉ መዓልቲ እዮም ካህናት ዝኣትዉ፣ ከም ልማዶም ድማ ይዓጥኑ። እግዚኣብሔር ግን ሓደ መዓልቲ ከም ልማዱ ምስ ኣተወ ጎፍ ንጎፍ እግዚኣብሔር ወይ ድማ መልኣኽ እግዚኣብሔር ኣብኡ ብየማን ክፍሉ ደው በለ ብለና። ኣሕዋተይ፣ እዛ ሓንሳብ ሓንሳብ ኣብ ቤት እግዚኣብሔር እታ ዝግብኣና እናገበርና ከለና፣ ንሕና ዝግብኣና ንግበር፣ ሓደ መዓልቲ እግዚኣብሔር ክመጻና እዩ ኣሕዋተይ። ትደክም እንዲኻ፣ ሓንሳብ ሓንሳብ ድኻም ዝስማዓካ እዩ። ሓንሳብ ሓንሳብ ዝገርመኩም ተስፋ ዘቑርጽ ነገር ክስማዓካ ይኽእል እዩ። ኣብቲ ልማድካ ዝመስል መዓልቲ መዓልቲ እሙን ክትከውን ከለኻ እግዚኣብሔር ይግለጽ እዩ። ቅዱሳን፣ እዛ ሰበይቲ እዚኣ ወይ ድማ እዛ ጎርዞ እዚኣ ኩሉ መዓልቲ እያ ማይ ትወርድ ነይራ። ማይ ክትወርድ ከላ እንታይ እግዚኣብሔር ከም ዘዳለወላ ፈሊጣ እውን ሓሲባቶ እውን ኣይትፈልጥን እያ። ኣነ ዝሓስበልኩም ሓሳብ፣ ሓሳብ ሰናይ እምበር ሓሳብ ክፉእ ኣይኮን። መፈጸምታን ተስፋን ክህበኩምሲ ሓሳብ ሰናይ እምበር ሓሳብ ክፉእ ኣይኮነን። ስለዚ ማይ ክትወርድ ምስ መጸት ኣብ ቅድሚኣ እግዚኣብሔር ወይ ድማ ዘዳለወላ መኣዲ ነይሩ ማለት። ስለዚ መጽሓፍ ቅዱስ እንታይ ይብለና? እዛ ሰብ እዚኣ ከይተረድኣሲ ሰሎሞን ክዛረብ ከሎ ኣብ ምሳሌ፣ ኣብ መሃልየ መሃልይ ደስ ትብል ጥቕሲ ኣላ። ከይፈለጥኩስ ኢሉ ነፍሰይ ኣብ ሰረገላ እቲ ክቡር ህዝበይ ኣቐመጠትኒ ኢሉ። ዝገርመኩም ከይፈለጥኩሲ ነፍሰይ ኣብ ሰረገላ እቲ ክቡር ህዝበይ ኣቐመጠትኒ። ርብቃ ኣይፈለጠትን ኣበይ ትቕመጥ ከም ዘላ፣ ናበይ ገጻ ትኸይድ ከም ዘላ፣ እንታይ ክትወርስ ምዃና ኣይፈለጠት። ኣብ ታሕቲ ክርእየኩም እየ። ናበይ ገጻ ትኸይድ ከም ዘላ እውን ኣይፈለጠትን። ከይፈለጠት ግና እግዚኣብሔር ኣብቲ ክቡር ሰረገላ ኣቐሚጥዋ። ኣሕዋተይ፣ ንሕና ከይተረድኣና፣ ንሕና ከይፈለጥናዮ እግዚኣብሔር ክቡር ሰረገላ ወይ ድማ ብናይ ሎሚ መጽሓፍ ቅዱስ ክቡር ሰረገላ ክብል ከሎ በቲ ናይ ሽዑ ቋንቋ ማለት እዩ። በቲ ሽዑ እዋን ሰረገላ እቲ ዝለዓለ ዝነበረ፣ ናይ ሎሚ እንድሕር ኮይኑ ምናልባት ኣይፈልጥን፣ ሮኬት ናይ ሽዑ ዝነበረ ዝለዓለ ዝበሃል ነፋሪት ዶ ንበላ፣ ከይተረድኦሲ ኣብቲ ክቡር ሰረገላ ኣቐመጠትኒ ኢሉ። ክገርመኩም መጽሓፍ ቅዱስ ርብቃ ከይተረድኣ ከሎ ማይ ክትወርድ ኢላ እያ ከይዳ፣ ነገር ግን ከይተፈለጣ እግዚኣብሔር ኣብ ክቡር ሰረገላ ኣቐሚጥዋ። ቅዱሳን፣ ንዓይ ንዓኻትኩምን እግዚኣብሔር ዘቐመጦ ዘዳለዎ ሰረገላ ነይሩ። እዚ ሰረገላ እዚ ሰረገላ ህይወት እዩ፣ ደገ ሰማይ እዩ ኣሕዋተይ። እምበኣር ቅዱሳን፣ መንፈስ ቅዱስ ተላኢኹ ዘሎ ንዓይ ንዓኻትኩምን ከዳልወና። እቲ ክፍሊ እንድሕር ርኢኹሞ፣ ነቲ ግዙእ እንታይ ኢልዋ? እቲ ግዙእ ድማ ጎዩ ተቐባበላ ብለና። ካብ ዕትሮኺ ግዳ ሒደት ማይ ኣስትይኒ በላ። ዝገርመኩም መንፈስ ቅዱስ እዚ ክፍሊ እዚ እንድሕር ርኢኹሞ፣ ነዚ ዝመስል ልክዕ ኣብ ዮሃንስ ምዕራፍ 4 ኣሎ። እታ ሰበይቲ ሳምራዊት ዝነበረት ሰበይቲ ትዝክርዋ ኢኹም። እዛ ሰበይቲ እዚኣ መጽሓፍ ቅዱስ የሱስ ክርስቶስ እንታይ ኢልዋ? ልክዕ ንዑ ዝመስል ኣንቲ ሰበይቲ ማይ ግዳ ኣስትይኒ ኢልዋ። ልክዕ ከምኡ ድማ እዚኣ እንታይ ይብላ ኣሎ? ማይ ግዳ ኣስትይኒ ኢልዋ። ንሳ ኸኣ ንዓኻ ስተ ነተን ኣግማልካ እውን ከስትየን እየ ከም ዝበለቶ መጽሓፍ ቅዱስ ይነግረና። ዝገርመኩም የሱስ ክርስቶስ እውን ማይ ኣስትይኒ ከም ዝበላ ኣብቲ ቃል ተሪእናዮ። ዝሓለፈ እዋን ጠቒሰ እየ ነይረ ኣይፈልጥን። የሱስ ክርስቶስ ኣይሁዳውያን ኣብ መንጎ ካብ ይሁዳ ክወርዱ ከለዉ ነዛ ሰማርያ እትበሃል ከተማ ኩሉ መዓልቲ ኣይሁዳውያን ብኣ ከይሓልፉ ምእንቲ ኣግፊሖም እዮም ዝኸዱ ነይሮም። ምኽንያቱ ንሳምራውያን ይንዕቕዎም ስለ ዝኾኑ፣ ንሳምራውያን ይጸልእዎም ስለ ዝኾኑ፣ ኣይሁዳውያን ብሰማርያ ምሕላፍ ንዓታቶም ልማድ ኣይነበረን። የሱስ ክርስቶስ ግን ብሰማርያ ክሓልፍ ከሎ እሞ ነዛ ሰበይቲ እዚኣ በይና ዝኾነት ሰበይቲ፣ ዝሰልሸዋ ህይወት ትመስል ሰበይቲ፣ ቀትሪ ምድሪ ፋኑስ ማለት እዩ። ኩሉ ሰብ ምስ ጸመወላ ካብ ጸርፊ ካብ ገለ ክድሕን ህይወታ ትሓብእ ነበረ ሰበይቲ። ጎይታ ባዕሉ እውን ማይ ጸሚኤ ኣስትይኒ ከም ዝበላ ቃል ኣምላኽ የርእየና። ብዛዕባ እዚ ዳሕራይ ንእሽተይ ክዛረብ እየ። ማይ ኣስትይኒ ከም ዝበላ። ብዝኾነ እግዚኣብሔር ፍቓድካ እዩ ዝሓትት። ነገር ግን መንፈስ ቅዱስ ንዓይ ንዓኻትኩም ዘድሓነና ከይፈለጥናዮ ከለና ዝፈለጠና እግዚኣብሔር እዩ። እምበኣር ንሕና ምስ ኣፍቀረና እግዚኣብሔር ናህና ምእዛዝ እዩ። ብድሕሪኡ ንሕና ሕራይ እንተበልናዮ፣ ከምዚ ማይ ኣስትይኒ ምስ በላ ስለ ዘስትየቶ ሕራይ ስለ ዝበለቶ፣ ጎይታ ኸኣ ኣብኡ ንሪኦ ሰይቲ ወዲ ጎይትኡ ክትከውን ድማ ሓርይዋ። እምበኣር ኣብኡ ንርኢ እንታይ እዩ? ጎይታ ከየፍቀርናዮ ከይደለናዮ ከለና ዝተራኸበና እግዚኣብሔር ባዕሉ እዩ። ንሕና ብዝሓረናዮ መገዲ ዘይኮነስ ከይፈለጥናዮ ከለና፣ ርሑቓት ከለና፣ ጸላእቱ ከለና ኣብ መገዲ እግዚኣብሔር ኣበይ ከም ዝረኸበና ኣይፈልጥን። እግዚኣብሔር ግን ረኺቡና። ኣሕዋተይ፣ ኣብቲ ትመላለሱሉ እዋን በይንኹም ዝመስለኩም፣ ኣብኡ እግዚኣብሔር ሓሳብ ኣለዎ። ኣምላኽ ክረኽበና እግዚኣብሔር ይመስገን። እግዚኣብሔር ብኡ ክሓልፍ ይከኣሎ እዩ። እምበኣር መጽሓፍ ቅዱስ እንታይ ይብለና? ኮነ ኸዓ እተን ኣግማል ሰትየን ምስ ኣእከላ፣ እቲ ሰብኣይ ፈረቓ ሲቃል ዝሚዛኑ ቀለቤት ወርቅን 10 ሲቃል ዝሚዛኑ ክልተ ኣምባር ወርቅን ነእዳዋ ኣውፀ ይብለና። እዚ ዕርቡን መንፈስ ቅዱስ ዝበሃል ማለት እዩ። ምስ ደሓና ዕርቡን መንፈስ ቅዱስ እንታይ ሂብዋ መስለኩም? ዕርቡን ሂብዋ። እቲ ኦሪጂናል ገና ኣይረኣየቶን ኣላ። ኣብ ቤት ጎይትኡ ዘሎ ሃብትን ክብረትን ኣይረኣየቶን። እዚ ዝገብረላ ዘሎ ወርቅን ገለን መጀመርያ ምስ ደሓና እንቕበሎ ዕርቡን መንፈስ ቅዱስ ከም ዝበሃል ኣለና ቃል ኣምላኽ። ዕርቡን መንፈስ ቅዱስ ተቐቢላ። ስለዚ ሰብ ምስ ደሓነ ሽዑ ሽዑ መንፈስ ቅዱስ ናብኡ ይመጽእ፣ ዕርቡን ይህበና። ብዝኾነ ዕርቡን ምስ ተቐበለት ኣብኡ ንሪኦ እንታይ እዩ? ንቤተ ክርስቲያን ኮነ ንዓይን ንዓኻትኩምን ዝቕድስ፣ ዘጽድቕ፣ ዘንጽህ፣ ዝሽልም ንሱ እዩ። ቅዱሳን፣ ንዓይን ንዓኻትኩምን ቀደም ኢልዎም ጳውሎስ፣ ንስኻትኩምን ከማታቶም ርኹሳት ኔርኩም፣ ሕጂ ግና ሳላ ደም የሱስ ክርስቶስን መንፈስ ኣምላኽናን ተቐዲስኩምን ጸዲቕኩምን ኣለኹም። ኣሕዋተይ፣ መንፈስ ቅዱስ ንደም የሱስ ክርስቶስ ገይሩ የንጽሃና፣ ይቕድሰና፣ ይሸላልመና፣ መጎስ ይኾነና። እምበኣር መጽሓፍ ቅዱስ እንታይ ይብለና? መንፈስ ቅዱስ ምስ ረኸበና እንታይ ይገብረልና መስለኩም? የንጽሃና፣ የጸብቐና። እምበኣር ናይ መንፈስ ቅዱስ ተልእኹኡ ንማሕበር ኣምላኽ የዳልዋ ኣሎ። ማሕበር ኣምላኽ ኣብ ሰማያት ሓደ መርዓዊ ኣሎ። እዚ መርዓዊ እዚ የሱስ ክርስቶስ እዩ። ማሕበር ኣምላኽ መርዓቱ ክትከውን፣ ምስኡ ክትከውን፣ ከምቲ ምስኡ ስደት ዝተሰደድና ምስኡ ድማ ክንወርስ ምእንቲ ቤተ ክርስቲያን መንፈስ ቅዱስ የዳልዋ ኣሎ። እምበኣር እዚ ባርያ እዚ ድማ ከምኡ ናብ ወዲ ጎይትኡ ምእንቲ ክወስዳ ነዛ ጎርዞ እዚኣ፣ ነዛ መርዓት እዚኣ ከዳልዋ ጀሚሩ፣ ዕርቡን ድማ ሂብዋ። መጽሓፍ ቅዱስ እንታይ ይብለና? ኤፌሶን 5 ምዕራፍ ንእሽተይ እስኪ ከንበልኩም ንሳ፣ ቁጽሪ 27። ክርስቶስ ብቓሉ ገይሩ ብምሕጻብ ምስ ኣጽረያ ምእንቲ ክቕድሳ፣ ርስሓት ወይ ዕጣር ወይስ ገለ ነዚ ዝመስል ዘይብላ ብዘይ መንቅብ ቅድስትን ክብርትን ማሕበር ገይሩ ንዕኡ ምእንቲ ከቑማ ኢሉ ርእሱ በጃ ሃበ ይብለና። እምበኣር ክርስቶስ ምእንትኣ ክብል እዩ፣ ምእንቲ ብዘይ ገለ ክትከውን ብምሕጻብ ማይ ምስ ኣጽረያ። እዚ ምሕጻብ ማይ ዝብል መጽሓፍ ቅዱስ ብቓሉ ማለት እዩ፣ ብመንፈሱ ማለት እዩ። ብቓሉን ብመንፈሱን ገይሩ እግዚኣብሔር ወዲ ኣምላኽ ንማሕበሩ የንጽሃ፣ የጽርያ፣ ይቕድሳ፣ ዕጣር ዘይብላ፣ ምንም ዘይብላ ምእንቲ ገይሩ ንሱ ንርእሲኡ ከቑማ ማለት ቅድስቲ ገይሩ ከቑማ ብለና። እምበኣር እዛ ሰበይቲ እዚኣ ልክዕ ጎይታ ከም ዘዳልዋ ንማሕበሩ፣ ማሕበሩ ድማ እግዚኣብሔር መንፈስ ቅዱስ ከምኡ ዕጣር ዘይብላ ክትከውን ምእንቲ ሸላሊሙ መንፈስ ቅዱስ ንክርስቶስ የዳልዋ ኣሎ። እምበኣር ኣብቲ ክፍሊ እንድሕር ርኢኹሞ ቅዱሳን፣ መንፈስ ቅዱስ ነቦ እዩ ዘኽብሮ። ኣለኹም ዶ ቅዱሳን? ንወዲ እዩ ዘኽብሮ። ኣብኡ ንሪኦ እንታይ እዩ ክዛረብ ጀሚሩ እቲ ባርያ ወይ ድማ እቲ እሙን ኣገልጋሊ? በለ ኸዓ እቲ ምሕረቱን እምነቱን ካብ ጎይታይ ዘየቋረጸ። ኣብ ቤት ርብቃ ምስ ከደ ክዛረብ ጀሚሩ ኮፍ ምስ በለ፣ እቲ ምሕረቱን እምነቱን ካብ ጎይታይ ዘየቋረጸ እግዚኣብሔር ኣምላኽ ጎይታይ ኣብርሃም ይባረኽ። ኣሜን ዶ ትብሉ? እግዚኣብሔር ንዓይ ከኣ ብመገዲ ቤት ኣሕዋት ጎይታይ መርሓኒ ኢሉ። ሕጂ ኣሕዋት የዘክርዎ። እዚ ሰብኣይ እዚ ዘረብኡ ኩሉ ብዛዕባ ርእሱ ኣይኮነን። ኣነ ኩስቶ በሃል ገለ ኣይበለን። ክዛረብ ከሎ ንሱ ክምስክር ከሎ መንፈስ ቅዱስ ብዛዕባ ኣቦን ወድን ጥራይ እዩ ዝምስክር። ዝገርመኩም ዘረብኡ ኣብ ታሕቲ እንድሕር ወሪድኩም ጽንሕ ኢሎም ከም በልኩም እየ፣ ብዛዕባ ኣቦን ወድን ጥራይ እዩ ዝዛረብ። ካልእ ምስክርነት እዩ። መንፈስ ቅዱስ ሎሚ ኣብ ማእኸልና ዝገርመኩም ንክርስቶስ እዩ ዘኽብሮ፣ ነቦ እዩ ዘኽብሮ። ናይ መንፈስ ቅዱስ ዕዮ ኣብ ማእኸልና ብዛዕባ ርእሱ ይኮነን። ጎይታ እንታይ ኢሉ? ኣነ ብዛዕባ ርእሰይ ኣይምስክርን እየ፣ ካልእ ኣሎ ኢሉ። ብዛዕባይ ዝምስክር። ኣሕዋተይ፣ ብዛዕባ ክርስቶስ የሱስ ዝምስክር፣ ብዛዕባ ዕቤቱ ዝዛረብ፣ ብዛዕባ ቅድስንኡ፣ ብዛዕባ ሃብቱ፣ ብዛዕባ ሓይሉ፣ ክብረቱ፣ ስልጣኑ ዝዛረብ መንፈስ ቅዱስ ኣብ ማእኸልና ዝገርመኩም ኩሉ መዓልቲ ብጀካ ብዛዕባ ክርስቶስን እግዚኣብሔር ኣቦን ካልእ ዘረባ ይብሉን። መጽሓፍ ቅዱስ እንታይ ኢሉ መስለኩም? እቲ ሓቀኛ ምስክርነት መንፈስ ቅዱስ ከምዚ ይብለና መጽሓፍ ቅዱስ። ቀጺሉ ከምዚ ኢሉ፣ ንሱ ድማ በለ ይብለና፣ ኣነ ግዙእ ኣብርሃም እየ፣ እግዚኣብሔር ንጎይታይ ኣብዚሑ ባረኾን ኣዕበዮን። ዘረቡ ብምሉእ መንፈስ ቅዱስ ናይ እግዚኣብሔር ስልጣን፣ ናይ እግዚኣብሔር ሃብቲ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ክብረት፣ ናይ እግዚኣብሔር ኩሉ ግርማ። መንፈስ ቅዱስ ንዓይን ንዓኻትኩምን ብዛዕባ ርእሱ ኣይዛረበናን እዩ። ዝገርመኩም፣ መንፈስ ቅዱስ ኩሉ ሻዕ ዘመልክተና ናብ እግዚኣብሔር ኣቦን ናብ ወዱ የሱስ ክርስቶስን ጥራይ እዩ። ዝገርመኩም፣ እዚ ሰብኣይ እዚ ብዛዕባ ኣብርሃም፣ ብዛዕባ ወዱ፣ ኢንፋክት ከርእየኩም እየ፣ ኣባጊዕን ኣሓን ብሩርን ወርቅን ገላውን ኣግራድን ኣግማልን ኣእዱግን ከኣ ሂብዎ ኣሎ። ሳራ ሰበይቲ ጎይታይ ድማ ምስ ኣረገት ንጎይታይ ወዲ ወለደትሉ፣ ንኡ ኸኣ ዘለዎ ኩሉ ሂብዎ ኣሎ። እንታይ ትብሉ ኣለኹም ኣቱም ብሩኻት? መጽሓፍ ቅዱስ እንታይ እዩ ዝብል? ብዘሎ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ ኢሉ የሱስ ክርስቶስ። ብዘለዎ ንሕና ምስኡ እኳ ስደት እንተረኸበና ምስኡ እንታይ ክንከውን ኢና? ክንወርስ ኢና። ሕዙን ኣሕዋተይ። እምበኣር ናይ ኣብርሃም ሃብቲ ብምሉኡ ናብ ወዱ ናብ ይስሐቅ ሰጊሩ ኣሎ። ልክዕ ከምኡ እግዚኣብሔር ኣቦ ድሕሪ ትንሳኤ የሱስ ክርስቶስ ጎይታ ባዕሉ እንታይ ኢሉ? ብዘሎ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ። ክምስክሩ ከለዉ ሃዋርያት ከዓ እንታይ ኢሎም? ብዘሎ ሓይልታትን ስልጣናትን ንዕኡ ይግዝእዎ ኣለዉ። ኣብ ሰማያት ንየሱስ ክርስቶስ ዘይግዛእ ብዘሎ ሃብትን ክብረትን፣ ብዘሎ እቶም መላእኽቲ፣ እቶም ሓይልታት፣ እቶም ስልጣናት፣ በረኸትን ሓይልን ስልጣንን በይንኻ ኸኣ ንስኻ ዝተሓሪድካ ብደምካ ካብ ህዝብን ኣህዛብን ዓደግካ። ስለዚ ድማ ንበይንኻ ኩሉ ኣምልኾ፣ ኩሉ ስግደት ይግባእካ እናበሉ እቶም 24 ሽማግለታት ድማ ሰገዱ ብለና። ኣሕዋተይ፣ ብዘሎ ስልጣን፣ ብዘሎ ሓይሊ ናይ ወዱ ናይ የሱስ ክርስቶስ ኮይኑ እዩ። ስለዚ ድማ ብዘሎ ኣብ ሰማያት ብዙሕ ሓጎስ ኮነ ብለና። እግዚኣብሔር ኣቦ ንወዱ የሱስ ክርስቶስ ኩሉ ሪስዎ። እቲ ዝገርም ግን ምስኡ ክትወርስ ዝግባኣ ማሕበር ኣምላኽ ኣላቶ። ንዓ እዩ ዘዳልዋ ዘሎ። ሳራ ወይ እዛ ርብቃ ትበሃል ምስ ወዱ ምስ ይስሐቅ ክትወርስ ነይርዋ። እቲ ሃብቲ ኣይትፈልጦን እያ፣ እቲ ክብረት ኣይትፈልጦን እያ። ዕርቡን ንእሽተይ ሪኣ ኣላ። ኣብ ድሕሪት ዘሎ ብዛዕባኡ እዚ ሰብኣይ እዚ ይዛረብ ኣሎ። ኣብ ዓዲ ኣብቲ ዘለናዮ ኣብ ሰማያት እግዚኣብሔር ዘለዎ ስልጣን ወላ ሓንቲ መወዳእታ የብሉን። መንፈስ ቅዱስ ከምኡ እናበለ እዩ ዝነግረና። ሕጂ እውን ስልጣኑ፣ ሓይሉ፣ ስልጣናት፣ ሓይልታት፣ ክብርታት፣ ዝፋናት ይግዝእዎ ኣለዉ። ስለዚ ንስኻትኩም ኢሉ ይጽውዓና፣ ይፈልየና። ቤተ ክርስቲያን ክፈልያ ከሎ መንፈስ ቅዱስ ናይ እግዚኣብሔር ሃብቲ፣ ናይ እግዚኣብሔር ስልጣን፣ ናይ እግዚኣብሔር ሓይሊ፣ ናይ ወዱ ናይ የሱስ ክርስቶስ ምሻም ንዕኡ ኩሉ ይነግረና። ምዕንቲ ርእስና ክንፈሊ፣ ርብቃ እዚ ምስ ሰምዐት መንፈስ ቅዱስ ብዛዕባ ርእሱ ኣይዛረብን ኢለኩም ኣለኹ። ርብቃ ምስ ሰምዐት፣ ንርብቃ ቅድም ዕርቡን ሪኣ ኣላ፣ ሪኣቶን ሰሚዓቶን ዘይትፈልጥ ጊፍቲ ሂብዋ ኣሎ። ደሓር ድማ ኣዝዩ መሊሱ ክባርኻ እዩ። ኣብ ገዛ ዘሎ እዚ ንእሽተይ እንድሕር ኮይኑ ደኣ እሞ ኣብ ዓዲ ደኣ እንታይ ኣሎ? እንታይ ይጽበየኒ ዘሎ? ከመይ ዓይነት ወዲ፣ ከመይ ዓይነት ዝሸመ፣ እንታይ ዓይነት ሃብቲ፣ እንታይ ዓይነት ሓይሊ ዘለዎ ውሉድ ደኣ እዩ። ስለዚ ድማ ቀልጢፋ ርእሳ ክትፈሊ ከላ ካብ ኣቦኣን ካብ ኣዲኣን ካብቲ ዝሕዛ ዝነበረ ኣግማት ካብ ዓሌታ ቀልጢፋ ይኸይድ ክትብል ከላ፣ ቅዱሳን፣ ቤተ ክርስቲያን ናይ የሱስ ክርስቶስ ዕቤት፣ ስልጣኑ፣ ክብረቱ፣ እቲ ዘለዎ ብምሉእ እንታይ ዓይነት ሃብቲ ኣብ ሰማያት ብዘሎ ሽመታት፣ ብዘሎ ስልጣናት፣ ብዘሎ ሓይልታት ዝግዝእዎ ምዃኑ ተትፈልጥ፣ እንታይ ዓይነት ክብሪ ከም ዘለዎ በዚ ኣብ ምድሪ ዘሎ ኣግማት ተታሒዛ ፈንጠርጠር ክትብል ከላ ኣይምተራእየትን። ኣግማት ንኣሽቱ ሒዝዋ፣ ምኽንያቱ እንታይ ዓይነት ሽመት ኣለዎ የሱስ ክርስቶስ ኣብ ምድሪ ፈጺሙ ብኣእምሮኻ ዘይፍለጥ፣ ሰባት ዘይፈልጥዎ፣ ምሕሳቡ ዘይከኣል፣ ኣብ ኣእምሮ ዘይተሓስበ፣ ኣብ ልቢ ዘይፍለጥ፣ የዒንቲ ሰባት ዘይረኣዮ፣ ኣብ እዝኒ ሰባት ዘይተሰምዐ እግዚኣብሔር ነቶም ዘፍቅርዎ ኣዳለወሎም። ኣንታ ተኽብሮ እንዲኹም ጎይታ ኣዳለወሎም። የሱስ ክርስቶስ ጎይታ እዩ። ኣሕዋተይ፣ ንዓይ ንዓኻትኩም ዝተዳለወ እንተ ትርእይዎ፣ ብዓይኒ መንፈስ ንርእዮ፣ እግዚኣብሔር እንታይ ኣዳልየልና ኣሎ ኣሕዋተይ? እንታይ ዓይነት ውርሻ እዩ ተዳልየልካ ዘሎ ሓወይ? እንታይ ዓይነት ኣምላኽ እዩ ዘለካ? ንዓኻ ክምርዖ፣ ንዓይ ነዛ ማሕበር፣ ማሕበር ክብለና ከሎ ኣነ ንስኻትኩምን ማለት እዩ ኣሕዋተይ፣ ካልእ የለን። ክፈልየና መንፈስ ቅዱስ ዝነግረና ኩሉ ብዛዕባ እቲ ክብሪ እዩ፣ ብዛዕባ እቲ ስልጣን እዩ፣ ብዛዕባ እቲ ሃብቲ እዩ። ኣብ ሰማያት ዘሎ ሃብቲ፣ ማእለያ ዘይብሉ ሃብቲ፣ ብኣእምሮ ሰብ ክንገር ኣይከኣልን። ጳውሎስ ሳልሳይ ሰማይ ምስ በጽሐ ብዛዕባኡ ክዛረብ ከሎስ ቋንቋ የለን ኢልዎ። ሰባት ክዛረብዎ ዝብል ዘይተፈቐደሎም ዝብል ቃል ኣምላኽ ክዛረብዎ ዘይክእሉ ማለት እዩ። ወላ ቋንቋሲ ሰማያዊ ቋንቋ ጥራይ ዝገልጾ እምበር ኣብ ሰማይ ዘሎ ነገር በዚ ምድራዊ ቋንቋ ክትገልጾ ኣይትኽእልን ኢኻ። ናይ እግዚኣብሔር ሃብትን ስልጣንን ሓይልን ንዓይን ንሱ ተንርእዮ ኣብ ምድሪ ዘሎ ንኣሽቱ ነገራት ኣግማድ ዘይጠቅም ነገራት ንበዓል ላባን እንድዒ ገለ መንታት መሓዝዋ ነይሮም። ዝገርመኩም እዚ ሰብኣይ እዚ ግን ጽቡቕ ገይሩ ምስ ረኣያ እንታይ ኣብ ድሕሪ ዘሎ ደኣ እሞ ምስ ረኣየቶ ወርቅም ላባን ከይተረፈ ሰንቢዱ ይብለና። መንፈስ ቅዱስ ዝሸላልመና ዘሎ የዒንትኹም ይከፈት ህዝቢ ኣምላኽ ብኢየሱስ ስም ይከፈት። ንዓይ ንዓኻትኩምን ብመንፈስ ዘዕጠቐና ነገር ተንርእዮ። ኣባና ሓይልታት ጸልማት እንታይ ዓይነት ነገር እንታይ ከም ትርእዩ ተትፈልጡ ኣሕዋተይ፣ ንሕና እንታይ ዓይነት ሰባት ኣብ መንፈሳዊ ዓለም ምዃና ተንፈልጥ፣ በዚ ንኣሽቱ ኣግማድ፣ በዚ ሓላፊ ነገር ተታሒዝና ክንጉተት ከለና፣ እዚ ሎሚ ዘሎ እሞ ጽባሕ ዘይህሉ ሰማይን ምድርን ጥዋዕዋዕ እናበለ ብሓዊ ክሓልፍ ኢሉ ኣሕዋተይ። ኣሽምኳይ ዘይጠቅም ነገራት ህዝቢ ኣምላኽ፣ ማሕበር ኣምላኽ፣ መንፈስ ቅዱስ ብዛዕባ ክብረቱ፣ ብዛዕባ ስልጣን ወዱ ዝነግረና ዘሎ ምእንቲ ክፈልየና እዩ። ንኣሽቱ ኣግማድ ክሕዘና ከሎ፣ ዝተፈላለየ ንኣሽቱ ናይ ሎሚ ዘሎ እሞ ጽባሕ ዘይህሉ ነገራት ክጎተና ከሎ፣ ቅዱሳን፣ መንፈስ ቅዱስ ኩሉ ዘረብኡ ብዛዕባ ኣቦን ወድን ጥራይ እዩ። ምናልባት ኣብ ሓድሽ ኪዳን ተሪኢኹሞ መንፈስ ቅዱስ ከምዚ ኢሉ ዘይብለና፣ መንፈስ ቅዱስ ተልእኹኡ ነቦን ንወድን ከኽብር ጥራይ እዩ። ካልእ ምንም ተልእኾ የብሉን። ብዛዕባ ኣቦ፣ ብዛዕባ ወዲ፣ ብዛዕባ ሽርሻ፣ ብዛዕባ ስልጣን፣ እቲ ዝግዝእዎ ብምሉኡ መንፈስ ቅዱስ ንማሕበሩ ይነግራ ኣሕዋተይ። መጽሓፍ ቅዱስ ከም ዝብለና ንሱ ካባይ ክወስድን ክነግረኩምኒ ንኣይ ከኽብረኒ ኢሉ። ንየሱስ ዘኽብሮ ንሱ እዩ። ስለዚ ድማ እዩ መንፈስ ቅዱስ ሎማዓንቲ እንታይ ይዛረብ ኣሎ? መንፈስ ቅዱስ ቃል ኣምላኽና መንፈስ ቅዱስ ዝገለጾ ብምሉኡ ሓቂ ብዛዕባ ናይ ሰማያት ስልጣናት ሓይልታት፣ ብዛዕባ ሃብቲ። እቲ ዝገርም ኣብኡ ይስሐቅ ከኣ ሃዲኡ ይጽበ ነበረ ብለና። የስተንትን ነበረ ብለና። ተቐሚጡ እናስተንተነ ከሎ ደሓር ብማዕዶ ከም ዝረኣያ ይስሐቅ ድማ ኣጋ ምሸት ኣብ መሮር ኮይኑ ብሓሳቡ ከስተንትን ወፂኡ ነበረ። ኣዒንቱ ቋሕ ኣበለ፣ እንሆ ኣግማል ክመጽኣ ረኣየ ይብለና። ኣሕዋተይ፣ የሱስ ክርስቶስ ንማሕበሩ ይጸባበይ ኣሎ። ተሸሊማ ተዓጂባ ክትመጽእ እሞ ምስኡ ከውርሳ። ህዝቢ ኣምላኽ፣ ኣነ ንስኻትኩምን ኣብ ሰማያት ሃገር ኣለና፣ ኣብኣ ሓደ ንጉስ ኣለና። ንሱ ኸኣ ክርስቶስ የሱስ እዩ ኣሕዋተይ። ምስኡ እኳ ስደት እንተረኸበና ምስኡ ድማ ክንወርስ ኢና ይብለና መጽሓፍ ቅዱስ። ኣሕዋተይ፣ ምእንቲ ክንወርስ ኣብ ቅድሜና ዘሎ እንታይ ይመስለኩም? ጎይታ ዘዳለዎ ንዕኡ እንታይ ምዃኑ የሱስ ክርስቶስ ኩሉ መዓልቲ ሎሚ ዝገርመኩም ኣብ ምጽብባይ ዘሎ ጎይታ ንማሕበሩ ይጽበይ ኣሎ። ንዓኻ፣ ንዓኺ፣ ንዓይ ተሰሪሕና ክንመጾ፣ ካብ ሒዝና ዘሎ ኣግማድ ተፈሊና ክንመጽእ ኣሕዋተይ። ኣብቲ ክፍሊ ታሕቲ ወሪደ ተተንብበልኩም ኣይተደናጉይኒ ኢሉ። ሕጂ ሒዘያ ዝኸይድ ኢሉ። ንዓ ድማ ትኸድዶ ምስ በልዋ፣ ነዚ ምስ ረኣየቶ እንታይ ምዃኑ ሰሚዓ ኣላ። ናበይ ትኸይድ ከም ዘላ ሰሚዓ ኣላ። ብልባ ተሓጒሳ ዝነበረ ናይ ዘመድ፣ ናይ ኣዝማድ፣ ናይ ሕውነት ዝነበረ እንድዒ ዝተፈላለየ ኣግማድ ንዓኣ ካብቲ ክብሪ ዝፈሊ፣ ካብቲ ክትወርሶ ዝግባኣ ዘደናጒ 10 መዓልቲ ትጽናሕ ኢሎማ። ኣብ 10 መዓልቲ ጸኒሓ፣ ገርመኩም፣ ንቤተ ክርስቲያን ዘደናጒ፣ ንኣመንቲ ዝሕዝ ኣግማድ፣ መዓት ኣግማድ ኣሎ። በዛ ኣግማድ ተታሒዞም 10 መዓልቲ ክጸንሕ፣ 5 መዓልቲ እናበሉ ነቲ ንጉስ ዘጸብይዎ ብዙሓት እዮም። ብዙሓት ኢና ኣሕዋተይ። እቲ ንጉስ ግን ደው ኢሉ ይጽበ ዘሎ። ዘሎ? የማዕድው ኣሎ። ማሕበሩ መዓት እያ ትመጽእ። ዝገርመኩም ሎሚ ንዓይ ንዓኻትኩም ዝመስለና ንሕና ንጽበዮ ካባና ንላዕሊ ዘፍቅረና፣ ካብቲ ንሓስቦ ንላዕሊ ዘፍቅረና ወዲ ኣምላኽ። ኣሕዋተይ ኮፍ ኢሉ እኳ እዩ ዝጽበየና ዘሎ። ብዘሎ ስልጣን ዝግዝእዎስ መዓት እያ ትመጽእ መርዓተይ እናበለ ዝቋመተና ዘሎ፣ ዘፍቅረና፣ ካብቲ ፍቕሪ እተላዕለ ሲ ከም መርዓት ዓይኑ ዝሕልወና። ህዝቢ ኣምላኽ ጎይታ እኳ የፍቂርና፣ ንሱ እኳ እዩ ዝጽበየና ዘሎ። ንኣሽቱ ነገራት ክሕዘና ኣይግባእን እዩ ቅዱሳን። የዒንቲ እግዚኣብሔር ናብ ጻድቃን እየን ኢሉ መጽሓፍ ቅዱስ። ሎሚ የዒንቲ የሱስ ናብ ማሕበሩ፣ ማሕበሩ ካብ ኩሉ ኣገማድ ወፅያ ክትመጾ ይጽበያ ኣሎ። መጽሓፍ ቅዱስ ኣብኡ ዝገርም ሓደ ነገር ንሪኦ እንታይ እዩ? ይስሐቅ ከኣ ናብ ናይ ኣዲኡ ሳራ ድንኳን ኣእተዋ ብለና። ንርብቃ ድማ ወሰዳ እሞ ሰበይቱ ኾነት፣ ፈተዋ እውን ብለና። ይስሐቅ ድማ ድሕሪ ሞት ኣዲኡ ተደበሰ ብለና። ብዛዕባ እንታይ ከም ዝዛረብ ሕጂ እያ እታ መልእኽተይ ዝገርመኩም። እዛ ኩላ ዘምጻትን ነፍዚኣ እያ። እንታይ ይብላ ኣሎ ትብሉ ትህሉ ትኾኑ። ዝገርመኩም ርብቃ ኣይኮነትን ተደቢሳ ተጸናኒዓ። ርብቃ ኣይኮነትን ተሓጒሳ። ርብቃ ኣይኮነትን እልል ኢላ። ዝገርመኩም ዝተሓጎሰ ዝተጸናንዐ ይስሐቅ እዩ። ኣሕዋተይ፣ ቤተ ክርስቲያን ናይ የሱስ ክርስቶስ ናይ ምንጪ ሓጎስ እያ፣ ምንጪ ምጽናዕ። ዝገርመኩም ኣምላኽሲ ሓጎሱ ኣብ ማሕበሩ እዩ። ህዝቢ ኣምላኽ ናይ ኣምላኽ ሓጎስ ንሕና ኢና፣ ናይ ኣምላኽ ምጽንናዕ ንሕና ኢና፣ ናይ ኣምላኽ ብምሉእ ዘሎ ሰላም ናይ እግዚኣብሔር ብኣና እዩ ዝሕጎስ። ኣብዚ ኣሕዋተይ፣ መብዛሕትኡ እዋን ንዓይ ንዓኻትኩም ክንጽሊ ከለና፣ ክንእከብ ከለና ብዛዕባና እዩ ዝመስለና። ናብታ ናይ ዓንተወይ ክመልሰኩም እየ። እቲ ባርያ ድማ ማይ ክሰቲ ግዳ ማይ ኣስትይኒ ኢልዋ። ጸሚኡ ዝነበረ መን እዩ? እቲ ባርያ። ወይ ድማ ሎማዓንቲ ብመንፈስ ቅዱስ መሲለ የለኹ፣ መንፈስ ቅዱስ። ነታ ሳምራዊት እውን ጸሚኤስ ማይ ግዳ ኮታ ኣስትይኒ ዝበላ ጸሚኡ ዝነበረ መን መስለኩም? የሱስ ክርስቶስ እዩ ጸሚኡ ነይሩ። ፍቕርና ጠሚእዎ ዘሎ፣ ፍቕርና ጸሚእዎ ዘሎ፣ ንስኹም ከይመስለኩም ጠሚኹም ዘለኹም። ካብቲ ንሕና ጠሚናዮ እንብሎ ንላዕሊ ዘፍቅረና፣ ካብ ፍቕርና ተላዕለ ኣዝዩ ዝጸምኣና። ኣለኹም ነቶም ህዝቢ? ጸሚኤ ዝበላ ንሳ ኣይኮነትን ጸሚኣ፣ ፍቕራ እዩ ጸሚኡ። ዝገርመኩም ምስ ዳሕራይከ ሕራይ ምስ በለቶ በሊዑ ድዩ? ሰትዩ ድዩ? ጎይታ ሰትዩ ዝብል ቃል ተንብብኡ። ምስ መፁ ደቂ መዛሙርት በሉ ሃቡ ሃቡ ማይ በሉ መግቢ ኢልዎም ድዩ? እቲ ቃል እንታይ ዝብለና? ኣነስ ንስኻትኩም ዘይትፈልጥዎ ብልዒ ኣሎኒ ኢልዎም። ዝገርመኩም ጠሚእዎ ዝነበረ፣ ጸሚእዎ ዝነበረ ፍቕሪ ናታ እዩ ኣሕዋተይ። ንሳ ናቱ ክትከውን፣ ንሳ ናቱ፣ ንዓኣ ናቱ ፍቕሩ ጌራ ክትሰሓብ፣ ብፍቕሩ ምእንቲ ክትሰሓብ ካልእ ድሌት ኣይነበረን ኣሕዋተይ። ንሱ ንዓይ ጸሚእዋ። ፍቕሪ ኣምላኽ ልዕሊ ኣእምሮና እዩ። ሎሚ እግዚኣብሔር ንዓኻ ጸሚኡካ፣ ንዓኺ ጸሚእኪ፣ ማይ ኣስትይኒ ክብላ ከሎ እግዚኣብሔር ማይ ኣይኮነን ጸሚኡ፣ ፍቕራ ግን ጸሚኡ። ቅዱሳን፣ ብዛዕባ እዛ መርዓት እዚኣ ንሕና ብዛዕባና ኣይኮነ ቅዱሳን፣ ብዛዕባ ወዱ፣ ወዲ ንጉስ፣ ወዲ ኣምላኽ፣ ንዕኡ ንምጽንናዕ፣ ንሓጎስ፣ ልዕሊ ኣእምሮና ዘፍቅረና። እንታይ ዓይነት ፍቕሪ ከምዚ ዝመስለና ንዓና መሰፍቀርናዮ ዘፍቅረና? ኖ! ብኸምኡ ገና ሓጥኣን ከለና፣ ጸላእቱ ከለና ዘፍቀረና የሱስ ክርስቶስ፣ ዝጸምኣና፣ ፍቕርና ዝጸምአ የሱስ ክርስቶስ ኣሕዋተይ። ከምዚ ኢልዋ ሰለሙን፣ ኣቲ ኣብ ቋቁራ ከውሒ፣ ኣብ መሕብኢ ጸድፊ ዘለኺ ርግበይ፣ ድምፅኺ ጥዑም፣ ገጽኪ እውን ጽቡቕ እዩ እሞ፣ ገጽኪ ኣርእይኒ፣ ድምፅኺ እውን ኣስምዕኒ ኢልዋ። ኣሕዋተይ፣ ድምፅና ዝደሊ ዘሎ መን መስለኩም? ድምፅና ፍቕሩ እዩ። እግዚኣብሔር ከምዚ ኖርማል ኣፍቂርና፣ ከምዚ ሰብ ምስ ኣፍቀረና ነፍቅሮ ከምኡ ይመስለኩም። እግዚኣብሔር ፍቕርና እዩ ደልዩ ዘሎ። እግዚኣብሔር ብፍቕርና ጸሚኡ ቃዕ ኢሉ ኣሎ። ዝገርመኩም፣ ንሕና ኸዓ ብገለ መለ ተታሒዝና፣ ዘይጠቅም ነገር ሒዝና፣ 10 መዓልቲ ክውስኽ ዶ፣ 50 መዓልቲ ክውስኽ እናበልና፣ እግዚኣብሔር ግን ብኸምኡ ኣፍቂርና። ገና ጸላእቱ ከለና፣ ገና ርሑቓት ከለና፣ ዘይፈለጥናዮ ከለና፣ ክፉኣት ከለና፣ ንሱ ኣፍቂርና፣ ኣሕዋተይ። ኣብ ጎዳጉድና ከለና፣ እናተሓባእና ክንነብር ከለና፣ ኣብ ጸልማት ከለና፣ ክፉኣት ከለና ኢለኩም ኣለኹ። ምስ ሓጢኣትና ከለና፣ ምስ ነውርና ከለና፣ ንሱ ናፊቑና። ኣእምሮ ዝሓልፍ ፍቕሪ ክብለኩም ከለኹ፣ ንሱ ፍቕርና ጸሚኡ ኣሎ። ሳራ ክሳብ ርብቃ ክሳብ ትመጽእ ይስሐቅ እንታይ ኮይኑ ከም ዝነበረ ይመስለኩም? ክጽበያ ከሎሲ፣ ከሰንትን ከሎ፣ ሕጂ ዶ ትመጽእ? ሕራይ ትብሎ ትኸውን መቸም። ይጎዩ ይኾኑ መቸም። መርዓዊ ምኹኑ ሓንሳብ ኣሕዋት። ሓደ ሕጹይ ብዛዕባ ምስ ተቋጸረ፣ እዞም ብሕጸ ዝሓለፍና ንፈልጦ ኢና፣ ኣይኮነን ድዩ? ደሓር እንድሕር ደኣ ደንጊያቶ፣ ርግጸኛ እየ፣ 10 ግዜ ቴሌፎን ድውል። እንድሕር ተዓጽያ ደሓን ድያ ብል። ይስሐቅ ከኣ እዛ መርዓት ክሳብ ትመጽእ ይሓስብ፣ የስተንትን። ፍቕራ ናፊቑ፣ መደበሲ ክትኮኖ፣ ሓጎስ ክትኮኖ። ኣሕዋተይ፣ ንኤርምያስ ከምዚ ኢልዎ እግዚኣብሔር፣ ሓጎሰይሲ ሰናይ ምግባር ንኣኻትኩም እዩ። ኣሕዋተይ፣ እግዚኣብሔር ሓጎሱ ኣባና እዩ ዲፐንድ ዝኸውን። ዝገርመኩም፣ ሓጎሱ ኣብ ማሕበሩ እዩ ዲፐንድ ዝኸውን። ዝገርመኩም፣ እግዚኣብሔር ንዓና ዝፈጠረና ምንጪ ሓጎሱ ክንኮኖ፣ ምንጪ ትበልኩም ተጸናንዐ፣ ምንጪ ናይ እግዚኣብሔር ሓጎስ ምንጪ ማሕበሩ እያ። ማሕበሩ ድማ ምእንቲ ክትድንጉዮ ደንጉያቶ። ማሕበሩ ንኣሽቱ ኣግማል እናሓዛ እቲ እንታይ ዓይነት ሃብቲ ከም ዘዳለወላ ኣይትፈልጥን እያ። እንታይ ዓይነት ክብረት ከም ዘዳለወላ፣ እንታይ ዓይነት ስልጣን ከም ዘለዎ ስለ ዘይትፈልጥ፣ ንኣሽቱ ነገራት ሒዝዋ፣ ሓንሳብ 10 መዓልቲ፣ ሓንሳብ ክጸንሕ ቁሩብ ንዓመታ ክገብሮ እናበለት፣ ኩላ ማሕበር ከምቲ ዝግብኣ ምስላም ስኢና፣ መንፈስ ቅዱስ ንዓ ክጥርፍ ተበለ እንተዛረባ፣ ናይ የሱስ ክርስቶስ ክብሪ እኮ ከምዚ እዩ፣ እቲ ዕቤት እኮ እዚ እዩ፣ እቲ ወርስዮ እኮ እዚ እዩ፣ እቲ ግርማ እኮ እዚ እዩ እንተበላ፣ እታ ማሕበር ግን ኣይተረድኣን። ልዕሊ ኩሉ ኸኣ ነቲ ዘፍቀራ። እታ ሳምራዊት ሰበይቲ ግን ዝገርመኩም ቃል ኣምላኽ፣ ከምኡ እውን ርብቃ ምስ ተነግረን፣ እታ ሳምራዊት ክትዛረብ ከላ ከምዚ ኢላ፣ ዝገበርክዎ ዘበለ ዝነገረኒ እንሆ ክርስቶስ ኮን ይኸውን። ክርስቶስ ምዃኑ ፈሊጣቶ ዝድርበ ደርብያ። ንዕኡ ምስ ረኸብካ ሕፍረት የለን ኣሕዋተይ። ሕፍረት ዘበለ፣ ድንን ዘበለ፣ ጸልማት ዘበለ፣ ኣርዑት ዘበለ ክሰብር ዝኽእል ወዲ ኣምላኽ ሎሚ ይጽዋዕካ ኣሎ ኣሕዋይ። ፍቕርኻ ጸሚኡ ኣብ ምድረ በዳ እውን እንተለኻ፣ ብሓጢኣት ድዩ ብዝተፈላለየ ጸልማት እንተለኻ፣ ፍቕርኻ ጸሚኡ ማይ ኣስትየኒ ዝብለካ። እግዚኣብሔር ማይ ኣይጸምን እዩ ኣሕዋተይ። ናትካ ፍቕሪ ግን ጸሚኡ ኣሎ ኣሕዋተይ። ናህና ፍቕሪ ዝጸምአ እሞ ንዓና ዝጸምኣና ዘሎ የሱስ ክርስቶስ ሎሚ ኣምላኽ ንወዱ ኣብ ክንዳና ክመውት ኣሕሊፉ ዝሃበና። ሎሚ ንኣሽቱ ነገር ኣይሓዘና ህዝቢ ኣምላኽ። ቤተ ክርስቲያን ተንስኢ ብርሂ። መጽሓፍ ቅዱስ ጽዮን ተንስኢ ብርሂ ኢልዋ። ቤተ ክርስቲያን ተንስኢ ብርሂ። ቅዱሳን ተንስኡ ብርሁ። ተዳልዩልኩም ዘሎ ቃል ኣምላኽ ብዛዕባ ጽዮን ክዛረብ ከሎ ናባኺ ኣወዳትክን ኣዋልድክን ብዘሎ ሃብቲ ኣህዛብ ናባኺ ክመጽእ ኢልዋ። ቅዱሳን ናብ ቤተ ክርስቲያን ዝመጽእ ገንዘብ ሃብቲ ስጋዊ ኣይዛረብን ዘለኹ፣ ስጋዊ ኣየድልየንን እዩ። መንፈሳዊ ሃብቲ ግን ኣለና። መንፈስ ቅዱስ ምስ ኩሉ ስልጣኑ፣ ምስ ኩሉ ሽመቱ፣ ምስ ኩሉ ወርቅን ብሩርን፣ መንፈሳዊ ወርቅን ብሩርን ኣብ ማእከልና ኣሎ። ቅዱሳን ብገንዘብ ዘይግመት፣ ብወርቂ ዘይግመት መንፈስ ቅዱስ ኣብ ማእከልና ኣሎ። ሎሚ ከነዕግቦ ግባኣና ቅዱሳን። ሎሚ፣ ነዚ ሎሚ ማይ ኣስትዩኒ ዝብል ኣሕዋ ጎይታ። ከም ልማድና ክንኣቱን ክንወፅእን ከለና ጎይታ፣ ተሓቢእና እውን ክኸውን ይኽእል እዩ። ኣብ ጸልማት እውን ክንህሉ፣ ኣብ ጎዳጉዲ እውን ክንህሉ ንኽእል ኢና፣ ሰብ ደይፈልጠና። ጎይታ ግን ኣብኡ እውን ይመጽእ እዩ ኣሕዋተይ። ኣብቲ በይንና ዝመስለና ኣብ ጸልማት ጎይታ ኣብኡ ኣሎ። ዘይሓሰብናዮ ነገር እግዚኣብሔር፣ ጳውሎስ ክዛረብ ከሎ ሰብ ቆሮንቶስ እንታይ ኢልዎም? የዒንቲ ዘይረኣየቶ፣ እዛን ከዓ ዘይሰምዖ፣ ኣብ ልቢ ሰብ ዘይተሓስበ እግዚኣብሔር ነቶም ዘፍቅሮም ኣዳለወሎም ኢሉ። ቅዱሳን፣ መንፈስ ቅዱስ ከምኡ እዩ ዝምስክር ዘሎ። ኣብ ልብኹም ዘየለ፣ ኣብ ሓሳብኩም ዘየለ፣ እግዚኣብሔር ኣቦ ስልጣንን ሓይልን ሃብትን ናይ ሰማያት ኣዳልዩልኩም ኣሎ። ተቐደሱ፣ ተመለሱ፣ ተነስሑ፣ ጉየዩ። ዝሕዘኩም ኣግማድ በታቲኩም ሕራይ በሉ ብለኩም ኣሎ መንፈስ ቅዱስ። ሕራይ በሉ ብለና ኣሎ ኣሕዋተይ። ንጎይታ ዶ ክብሪ ንሃቦ? እቲ ዝጸምኣና እግዚኣብሔር ካብ ዘለናዮ ሓፍ ኢልና እስከ ንጸሊ። እስኪ ንእግዚኣብሔር ንባርኮ እስከ። ሎሚ ዝጸምኣና ዘሎ እግዚኣብሔር እዩ። ሎሚ መንፈስ ቅዱስ ምሳና እዩ ኣሕዋተይ። መንፈስ ቅዱስ ኣብ ማሕበሩ ኣሎ። መንፈስ ቅዱስ ንዓይ ንዓኻትኩምን ከዳሉ መጺኡ ኣሎ ኣሕዋተይ። መንፈስ ቅዱስ ብዛዕባ ርእሱ ኣይምስክርን እዩ። ብዛዕባ ኣቦን ወድን ግን ይዛረብ። እግዚኣብሔር ኣቦ ከመይ ዝበለ ሃብታም ምዃኑ፣ ከመይ ዝበለ ብርቱዕ ምዃኑ፣ ከመይ ዝበለ ሓያል ምዃኑ ይምስክር። ቅዱሳን፣ ክርስቶስ የሱስ እውን ኣስቲዩኒ ዝጸምኣና፣ ፍቕርና ዝጸምእ ክርስቶስ፣ ብፍቕርና ጥራይ ዝዓግብ ክርስቶስ፣ ብፍቕርና ጥራይ ዝጸግብ ክርስቶስ ሎሚ ፍቕርኻ ጠሚይዎ ኣሎ፣ ፍቕርኻ ጸሚእዎ ኣሎ። ቅዱሳን፣ ሎማዓንቲ ከም ርብቃ ዝሕዘካ ኣግማድ በታቲኽካ ንክርስቶስ ሕራይ በሎ። ሎሚ እስከ ኣሕዋተይ፣ እዳውና ሓፍ ኣቢልና እስከ ነዚ ፍቕርና ዝጸምእ ዘሎ እግዚኣብሔር እስከ ኣሕዋተይ፣ ካብ ልበይ ይብለኩም ኣለኹ፣ ክርስቶስ ፍቕርና ይጸምእ ኣሎ። ክርስቶስ ይደልየና ኣሎ። ክርስቶስ ይደልየና ኣሎ። ክርስቶስ፣ የዒንቲ ክርስቶስ ኣባኻ እየን። የዒንቲ ክርስቶስ ኣባኺ እየን። ኣብ ነፍሲ ወከፍና እየን። የዒንቲ እግዚኣብሔር ናብ ጻድቃን እየን ይብለና መጽሓፍ ቅዱስ። ስለዚ እስከ ኣሕዋተይ፣ እግዚኣብሔር ካብቲ ንስኻ እተፍቅሮ ንላዕሊ የፍቅረካ እግዚኣብሔር። ካብቲ ብዛዕባኻ ንስኻ እትሓስቦ ንላዕሊ እግዚኣብሔር ይሓስበልካ እዩ ሓወይ። ስለዚ ድማ እዩ እግዚኣብሔር ከይፈለጥናዮ ከለና ውርሻ ኣዳልዩልና ኣሎ። እስከ እግዚኣብሔር ዘዳለወልና ውርሻ እስከ ምስ ወዱ ምእንቲ ክንወርስ፣ ከይፈለጥናዮ ከለና፣ ጸላእቱ ከለና ዝገጠመና፣ ኣብ ጸልማትና ኣትዩ ጸልማትና ዝገፈፈ፣ ኣርዑትና ዝሰበረ፣ ብፍጹም ፍቕሪ ዘፍቀረና፣ ብወዱ ብየሱስ ክርስቶስ ዘድሓነና፣ ዝተበጀወና፣ ዝዓደገና። ጴጥሮስ ክዛረብ ከሎ ከምዚ ኢሉ፣ ንስኻትኩምሲ በታ ሓላፊ ነገር ብወርቅን ብብሩርን ኣይተዓደግኩምን ኢሉ። በቲ ክቡር ደም የሱስ ክርስቶስ ኢኹም እተዓደግኩም ኢልና። ኣሕዋተይ፣ ኣነን ንስኻትኩምን ብወዱ፣ ብደም ወዱ ገይሩ ዝዓደገና፣ ዘድሓነና፣ ካብዛ ክፍእቲ ዓለም ዝፈለየና ንሱ እዩ ኢልዎ ቃል ኣምላኽ። ቅዱሳን፣ ፍቕሪ ኣምላኽ እስከ ሓንሳብ እስከ ሓንቲ ደቂ ክልተ ደቂ እስከ የፍቅረካ እስኪ ንበሎ። ስለ ዘፍቀረና ኣሕዋተይ፣ ንዓና ጸሚእና። ሎሚ ኣግማድ ድሕዘኩም እስከ በታትኽዎ እስከ። ከም ርብቃ እስከ ይኸይድ ምሳኻ እስከ በለዎ ኣሕዋተይ። ሎሚ ኣይሓዘኩም ሃይማኖት፣ ኣይሓዘኩም ልምዲ፣ ኣይሓዘኩም እዝንትን፣ ኣይሓዘኩም ድሕዘና ብምሉኡ ኣይሓዘና። ሎማዓንቲ ኣሕዋት፣ ኣይሓዘኩም ኣዕሩኽ፣ ኣይሓዘኩም ፈተውቲ። ሎሚ ብክርስቶስ ተሰለቡ። ንሱ ጸልማትኩም ክገፍፍ እዩ። ንሱ ክፍኣትኩም ክወስድ እዩ። ሓጢኣትኩም ክሰብር እዩ። እግዚኣብሔር ምሳና እዩ ኣሕዋተይ። ንሱ ጸሚእና ኣሎ። ጸሚኤ ኣለኹ ሎሚ። ፍቕርኻ ጸሚኡ ኣሎ ጎይታ። ፍቕርኺ ጸሚኡ ኣሎ ጎይታ። እግዚኣብሔር ንዓኻ ይደልየካ ኣሎ። ንዓኺ ይደልየኪ ኣሎ። እስከ ንሃቦ እስከ ህይወትና ኣሕዋተይ። እግዚኣብሔር እስኪ ተሰራሰሩ። እግዚኣብሔር ከመይ ዓይነት ፍቕሪ ከም ዘፍቀረና እስከ ንዓና ዝለኣኸልና ነገር ንሕና ከይሓሰብናዮ ከለና፣ ከም ርብቃ ከይሓሰብናዮ ከለና፣ ዘየለና ከለና፣ እግዚኣብሔር ኣቦ ብዛዕባና ሓሲቡ ከውርሰና መዲቡ። ቀስ እንዳበልኩም ሕሰብሉ ኢኹም፣ እስኪ ኣስተንትንዎ እቲ ቃል ኣምላኽ። ዋላ ገዛ ከድኩም እውን ኣነ በዚ ነገር እዚ ዝገርመኩም እዩ፣ ውሽጠይ ብምሉኡ ከመይ ዓይነት እግዚኣብሔር እዩ ዘለና ኣሕዋት፣ ከመይ ዓይነት ኣምላኽ እዩ ዘለና። ኣብ ክንዳና ዝሓስብ ኣዝዩ